لولنا نتوم دربدا بحري قبل يا شكر زلوا ما صفت إيركا أفتن ساعتهم بحلنا مسحلنا وبتاع تبصحلنا لما قالنا أفقد حكمنا خينهم محرات كان صبي زلون يا منا إيركا زرقيحة محرات سلام قبرنا لما قالنا نهزبنا نبي تكرسنا هاجرنا سلام محرات كتوردنا أكل عالم زل هزب دما بمحرات سلام بتاعي تحلل يا منا إيركا غير كهاد قاسيلنا لما قالنا نبضاتنا هورات كتصلي خلهم كم زلكم تصلي خمس بالكايم كم زلنا برنا بحبرتنا بخان تصلى لنا آمين أبونا زب السماوات الشيء زادنا يسألوت حتى أنا زرم سيس من قصة الله زبر سيجبر لنا يعني الله آمين يعني الله دياكون الشيء دياكون سامي نباهم بلو أما حدود النما راكي خن ببيلا على متحف قدوس معرف سلسلة وانجيل ماتيوس أبتحت زلوا محواتون تخيلكم متحف قنتيلكم مثلا ببويكم شو خن مهارين التقسيم على تمعرف እሺ በስመ አብ ወወልድ ቅዱስ አሐዱ አምላክ ካብ እግዚአብሔር አቦና ካብ ጎይታናን አምላኽናን መድኃኒናን ኢየሱስ ክርስቶስ ጸጋን ሰላም ንስኩላትኩም ይኹን ፍቱዋት ህዝበ አምላኽ ተቃደም ንቅዱሳን ኩልኩም ፍጹም ሰላም አምላኽ ኣብ ዘለኹም ሰላም ክትሉ እንዳት ከመይ ኣምሲኹም ሎል አምላኽ እግዚአብሔር ዝተመስገነ ይኹን ነቲ ግዜ ምታን ክንጥቀመሉ ክትቅፅል ትኽእል ኢኺ ራካ ሓፍተይ معرف سلسته كاب حدا جمير كي صار في التسامي زلو أم ببلنامو شعو خاون دات بحالنا نتي حساب كا مسحوات كوينا هنا زرار ولينا مالتي مايك فري راكي سمعنا انتهى اللي غي دمزي يسمع على حوات راكي على خديخي لا سمع على دمزي مسمر عايز أو حجن سمعك لنا اسكا قتله حجن سمعك لنا قتله تاب اندا قبرنا كلها اوكي كنبب يا قتل لنا باقي أبي سمع على دمزي قتلي هو سمع على صبغه اوكي بس ما ابو مسمعك لنا قدوس هذا املاك امين اوكي بس ما سلسة معرف سلسة وانجيل ماتيوس معرف سلسة سبكة يوحنس مطمق بتي ورحاتتي يوحنس مطمق منግስተ ሰማያት ቀሪባ እያሞ ተነስሑ እናበለ ኣብ በረኻ ይሁዳ እናሰበኸ መጸ እቲ ብነቢ ኢሳያስ ጎደና እግዚአብሔር ጽረጉ መገዱን አቅንዑ ኢሉ ኣብ በረኻ ዝእውጅ ድምጺ ኣዋጅ ነጋሪ ተባሂሉ ዝተነግረሉ ንሱ ዮሐንስ እዩ ክዳን ዮሐንስ ብጸጉሪ ገመል ዝተገብረ ነበረ ክዳን ዮሐንስ ብጸጉሪ ገመል ዝተገብረ ነበረ ዕጣ ሕቁኡ ድማ ፈልቁ ቆርበት ቀለቡ ከዓ አንበጣን መዓር በረኻን ነበረ ሽዑ ኢየሩሳሌምን ኩሎም ሰብ ይሁዳ ብዘሎ ሃገር ዙርያ ዮርዳኖስን ናብኡ ወፁ ሓጢኣቶም እናተናዘዙ ከዓ ኣብ ፈለግ ዮርዳኖስ ብኡ ይጥመቑ ነበሩ ካብ ፈሪሳውያን ሰዱቃውያንን ብዙሓት ናብ ጥምቀቱ ክመፁ ምስ ረኣየ ግና ከምዚ በሎም ኣቱም ውሉዳት ማን ካብቲ ዝመፅእ ቁጣዓ ከም እተምልቑኸ من حبركم باركس ننسحا زبقع فرق قبرو بلبهم أبراهام أبو ألونا كم اتبلو أي مثلكم أبراهام سي كابزن آمان زين ولد كتنسألون أملاح كم زكالو يبلوكم الله كاب حجي اكوا مهتسن نفتي قندي تنبيرو الله بارسي صبق فرزي فرز زبله كل يقرص ناب حود ما يدربه أنس ننسحا بما أطمئكم الله
እቲ ድሕረይ ዝመጽእ ግና ካባይ ይሕይል እዩ ኣነስ ኣሳእኑ ክጸውር እኳ ኣይበቅዕን እየ ንሱ ብመንፈስ ቅዱስን ብሓውን ከጥምቐኩም እዩ ዓውዱ ዘጽርየሉ መስኣ ኣብ ኢዱ ዘለዎ እዩ ስርናዩ ኣብ ቆፍኡ ክእክብ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ ጥምቀት ኢየሱስ ሽዑ ኢየሱስ ብዮሃንስ ክጥማቕ ካብ ገሊላ ናብ ዮርዳኖስ መጸ ዮሃንስ ግና ኣነ ደኣ ብኣኻ ክጥማቕ የድልየኒ እምበር ንስኻ ዶ ናባይ ትመጽእ ኢሉ ኣበዮ ኢየሱስ ከዓ ስብሃት ኩሉ ጽድቂ ክንፍጽም ይግባአና እዩ እሞ ሕጂስ ይኹን ደኣ ሕደግ ኢሉ መለሰሉ ድሕርዚ ፈቐደሉ ኢየሱስ ድማ ተጠምቀ ብኡ ካብ ማይ ወፀ እነሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክዓልብ ረኣየ እነሆ ድማ ብኡ ዝተሓጐስኩ ፍቱው ወደይ እዝዩ ዝብል ድምፂ ካብ ሰማይ መጸ ንኣምን በቃል ወንጌል ቅዱስ ቃል ሕይወት የስማዓልና እግዚአብሔር ይባርክ ተባረክ ቴንኪዩ ሓፈሻዊ እቲ ቃል ምናልባት ምስ ኣብኡ እናቐፀልና ከነንብቦ ፀኒሕና ከውን ተስፋ ይገብር ክንቅፅል ኢና እቲ ትምህርቲ ምናልባት ዜና ገብርኤል ሓወይ እኳ የለውን መስለኒ ድሓነይ ሕጂ ሓፈሻዊ እቲ ከምቲ ዝቐንናዮ ክንከይድ ዶ ወላ ምናልባት ሓድሽ ነገር ኣሎ ትብሉ ኩልኩም ማለት እዩ ዲያቆን ችሉም ቋ ድሓን መፅኹም ምናልባት ፍልይቲ ሓሳብ ኣምፅኡ ነይሩ መስለኒ ዜና ገብርኤል ሓወይ እሞ ካብታ ዝነበርናያ ከምዚ ትሕሽ ገለ ዝብል ሓሳብ ኣምፅኡ ነይሩ ጽሒፈሉ ኣለኹም ክመፀልና ኢልሃን ከርክበልኩም ኢሉ ኣሎ ኦኬ ሜቢ ተፈተና ካልእ እውን ዝፅላእ ነገር ኣይኮነን ሽዑ እንዳፈተና ይኽእል ከይድ ንመፃኢ ኸማነይ ወይ ዲያቆናት ባዕልኩም ድሓን ወስንዎ እሺ ዲያቆን ችሩብ እንታይ ሓሳብ ኣለካ እዚ ምናልባት ወይ ዲያቆን ሜሪ ከመይ እንተቐፅልና ሓሽ ከም ዝቐነናዮ ዶ ንቐፅል ዋላ እንታይ ሰላም ኩላትኩም ካብ እግዚአብሔር ኣቦና ካብ ጎይታና ሰላምና ሆይ ሰግበርና ብዛዕባ እዚ ሓሳብ ሃቡ በለና ታሪክ ክኾን ከሎሽ ኢልና ንጠቅስ ተዘይኮይንካ ዋና ክሰግበርና يلا الشارع واضح اسمع له ثانك يو بروغاتي ثانك يو كلهم من البات دياكون صنيحو سلاداتو زلو تدمصنا يمون قصي ዝገብረና ዘሎ ፍሊ ድሓር ካዕረይሉ ተስፋ ይገብር ኣብቲ ትምህርቲ ምስ ጀመረ ማለት እሺ በሉ ቅድሚ ዝኾነ ምባልና በተወርሓት ኢሉ ጀሚሩሎሞ ቃል ኣምላኽ እንታይ ኢሉ ዘሎ በተወርሓት ዮሐንስ መጥምቅ መንግስተ ሰማያት ቀሪባ እሞ ተነስሑ ኢሉና ሰበኸና ምድረ ይሁዳ መጽ ኢሉሎ ቃል ኣምላኽ ልክያ ምዕራፍ 3 ኢና ዘለና ምዕራፍ 3 ኢና ንፍትሾ ወይ ከዓ ሪኦ ዘለና ሕጂ በተወርሓት ዮሐንስ መጥምቅ መንግስተ ሰማያት ቀሪባ ተነስሑ እናበለ ኣብ በረኻ ይሁዳ እናሰበኸ መጽ ኢልና ኣለና ማለት እንታይ ማለት እዩ ተወርሓት ተባሂሉ ዘሎ ብኸመይ ዝርዳእና ሓፈሻዊ ሕጂ ኣብኡ እቲ ጎይታና ኣምላኽና መድሓናን ኢየሱስ ክርስቶስ ከ ኣብ ናዝሬት ኣትዩ ካብ ዝቕመጥ ክሳዕ ጥንቀፍሲ ክንደይ ዝኣክል ዓመት ያው ተቐሚጡ ነይሩ እዚአን ክንፍትሸና ቀዲምና ምናልባት ንጹር ኣሎ ዲ ሕቶይ ትሰምዑን ኣለኹምሽ ተነጥብ እንታይ ኣሎ ኣብዚ ኣልዒለ ዘለኹ ተቐዳሚቲ ቁጽሪ 1 ቁጽሪ 2 እንታይ ሓሳብ ኣምፂ ኣለኹ መስለኩም ተም ወርሓት ተባሂለን ዘለዋ እንታይ ትወርሒ ንምንታይ እዩ በተወርሕቲ ኢሉ ጀሚሩ ኣሎ ኣብታ ምዕራፍ 3 ዮሐንስ መጥምቅ ንሱ ጥራይ ከዓ ንሳሓንትላ ንምንታይ እተን ወርሓት ንሰን ጠቂስዎን ዘሎ መጽሓፍ ቅዱስ ወይ ከዓ ትርጓሜ ቦታት እንታይ እዮም ዝብሉና ንዑ ካልኣይታ ጎይታና መድሓናን ኢየሱስ ክርስቶስ ናዝሬት ኣትዩ ካብ ዝቕመጥ ክሳዕ ጥንቀት እንተወሓደስ ክንደይ ዓመት እዩ ክንደይ ዓመት ይኸውን ነይሩ ኣብ ናዝሬት ማለት እዩ ክንደይ ዓመት ነይሩ ንስፋ ሓቢልና እንዳራኣና ክንከይድ ማለት እዩ ዲያቆን ችሩብ ሓወይ ጀምር ሰማዕና እንተሊኻ ምናልባት ወፂኡ ኣሎ ዲያቆን ክሳብ ዝምለሱ
مايك كفتامو جروحاوي ما بخير كتلو لهانسو لا أنا لا دحن من البات نعيس دحارة أبنبي أفتفق 4 قال أنت بريخمني ينبر أبت معرف 4 حتى يزل لكم مثلا خمس إن شاء الله حتى زي كون زي نتبل صاي تاب جورو حوات تاب جوروها كتسل ممر كتسل ديا كونترو ዲያቆን ኣሎ ዲያቆን ሳምራውን አቦ ናላት يا كلكم كخدكم دياقون حوي حجتها حزنا زلنا انت ابزي انت انتي تبل እንዳበለ ስለ ዝኾነት ከምታ ዝቀነና ያ እንተ ኮይና ንኹላ ክበፅሓ ፀገመ ይብሉ እንዳሕ ኣራይ ደሃን ኩላትና እንዳተመላለአና ንከይድ ዮሐንስ ምዕራፍ 3 ማቴዎስ ምዕራፍ 3 ኣብዚ እንታይ ኢና ንረክብ ኣብዚ ምዕራፍ እዚ ሓፈሻዊ ክንጭብጦ ዘለና ነጥቢ እንታይ እዩ ሓደ ዮሐንስ ምዕራፍ 3 17 ቁፅርታት ኣለዎ ኣብ ክልተ ዓበይቲ ክፋላት ኢኻ ዝኽፈል እቲ ቀዳማይ ክፋሉ ናይ ዮሐንስ ኣገልግሎት ወይ ድማ ናይ ዮሐንስ መጥምቕ ኣገልግሎት ዝረኣየሉ እዩ እቲ ካልኣይ ክፋሉ ድማ ናይ ጎይታና መድሓኒና ኢየሱስ ክርስቶስ ኣብ 30 ዓመት ተጠመቐሉ ዘርኢ ክፋል ኣገልግሎት እዩ ማለት እዩ እዚ እንድሕር ኮይኑ እቲ ቀዳማይ ክፋል ስብከት ናይ ዮሐንስ መጥምቕ ኣብ ዮርዳኖስ ዝበሃል ስፍራ የጥምቕ ከም ዝነበረ ዘርኢ እዩ ሕጂ ብቃል እንታይ ዝብል በቲ ወርሓትቲ ዮሐንስ መጥምቕ መንግስተ ሰማያት ቀሪባላ እሞ ተነስሕ ኢሉ እናሰበኸ ናብ በረኻ ይሁዳ መፀ እዩ ዝብል ማለት እዩ ሕጂ ኣብቲ ወርሓትቲ ዝብሎ ዘሎ ኣብቲ ጎይታና ኢየሱስ ክርስቶስ ቀንዲ እቲ ካብ ሰማያት ቀንዲ ናብዚ ምድሪ ዝመምፅኡ ሰዓታት እንዳተቐራረበ ስለ ዘሎ እዩ ማለት እዩ ምክንያቱ 30 ዓመት ተሰዊሩ ፀኒሑ ድሕሪ 30 ዓመት ይፍጥምቕ ናብ ሩባ ዮርዳኖስ ዝመፅእ ዘሎ ስለዚ ኣብታ ወርሓትቲ እያ ከዓ ዮሐንስ መጥምቕ እንታይ ይገብር ኣሎ የጥምቕ ኣሎ ማለት እዩ እጂ በቲ ወርሓትቲ ዮሐንስ መጥምቕ ዝብሎ ዮሐንስ መጥምቕ ቁሩብ ብዛዕባኡ ክዛረብ ደስ ብለኒ እዚ ኣገልጋል እዚ ብዙሓት ኣስማት ዘለዎ እዩ ነቢይ እዩ ሃዋርያ እዩ ሰማዒት እዩ ብዙሓት ኣስማት እዩ ዘለዎ ካህን እዩ ከዓ ማለት እዩ ሕጂ ዮሐንስ መጥምቕ ደምዳሚ ናይ ነቢያት ጀማሪ ናይ ሃዋርያት ኮይኑ ድልድል ናይ ብሉይ ኪዳንን ናይ ሓዲስ ኪዳንን እዩ ማለት እዩ ምክንያቱ ኣብ ብሉይ ኪዳን እቶም ናይ እግዚኣብሔር ነቢያት ዝበሃሉ እቲ ናይ መወዳእታ ነቢይ ዝነበረ ሚልክያስ እዩ ማለት እዩ ድሕሪ ሚልክያስ ን400 ዓመት ዝኣክል እግዚኣብሔር ኣይተዛረበን ነቢያት ማለት እዩ ድሕሪ 400 ዓመት ግን ዮሐንስ መጥምቕ ይግለጽ ኣሎ ማለት እዩ ሕጂ ኣይሁዳውያን እንታይ እዮም ዝብሎ ዘበን እዚ 400 ዓመት እግዚኣብሔር ስቕ ዝበለሉ ናይ ጸልማት ዘበን ተባሂሉ ይፅዋዕ ማለት እዩ ድሕሪ 400 ዓመት ናይ ጸልማት ዘበን ግን ዮሐንስ እንታይ ገይሩ ማለት እዩ ተገሊጹ ማለት እዩ ስለዚ ዮሐንስ ቅድሚ ክርስቶስ ናይ 6 ወርሒ ዕድመ ዘለዎ እዩ ንክርስቶስ ብ6 ወርሒ ዝዓብዮ ኣብዚ ድማ እዚ ነቢይ እዚ እዚ ሃዋርያ እዚ እንታይ ዝገብር እዩ ድልድል እዩ በቃ ድልድል ናይ ብሉይ ኪዳን ደምዳሚ ናይ ሓድሽ ኪዳን ጀማሪ ኮይኑ ንመርዓዊ ክርስቶስ መንገዲ ዝፀርግ ዝነበረ እዩ ማለት እዩ ሕጂ ነቢይ ማለት ትርጉሙ ኣፈ እግዚኣብሔር ማለት እዩ ኣፍ ናይ እግዚኣብሔር ኮይኑ እቲ እግዚኣብሔር ዝበሎ ከየጉደለ ከይወሰኸ ዝዛረብ ማለት እዩ ምክንያቱ ኩሉ ግዜ ኣፈ እግዚኣብሔር ካብ ገዛእ ርእሱ ካብ ገዛእ ሓሳቡ ሎጂክ ኣይምፅን እዩ እግዚኣብሔር ዝበሎ እዩ ዝገብር እታ እግዚኣብሔር ዝበሎ ድማ ከይወሰኸ ከይነከየ የመሓላልፋ ማለት እዩ ስለዚ ዮሐንስ ከዓ ፀራጊ መንገዲ ናይ ክርስቶስ ስለ ዝነበረ ቅድሚ 6 ወርሒ ናብዚ ምድሪ ንክርስቶስ ብ6 ወርሒ ዝዓብዮ ነቢዩ ሃዋርያ እዩ ማለት እዩ እዚ ሃዋርያ እዚ ኣገልግሎት ክጅምር ከሎ ብምድረ በዳ እዩ ጀሚሩ ብምድረ በዳ መንፈስ ናይ ኤልያስ ሒዙ ዝመፀ ነቢይ እዩ
ስለዚ ብዚ እንታይ እዩ ዝብሎ ዘሎ በቲ ወርሓት እቲ ዮሃንስ መጥምቕ መንግስተ ሰማያት ቀሪባላ እሞ ተነስሑ ኢሉ እናሰበኸ ናብ በረኻ ይሁዳ መፀ እዩ ዝብሎ ማለት እዩ ናብ በረኻታት ይሁዳ ሕጂ እዚ ነቢይ እዚ ዮርዳኖስ ኣብ ኣውራጃ ይሁዳ ስለ ዘላ ወላ እኳ ካብ ደቡብ ብምብራቕ ክፋል እንተሃለወ እቲ ስፍራ ግን ከዓ እቲ ኣውራጅኡ ናይ ይሁዳ ኣውራጃ እዩ ስለዚ ዮሃንስ ዘጥምቐሉ ዝነበረ ኣብ ሄኖን ዝበሃል ስፍራን ኣብ ዮርዳኖስ ዝበሃል ስፍራን እዩ እዞም ክልተ ቦታታት እዚኣቶም ፊት ንፊት ዝረኣዩ እዩ ስለዚ እዚ ነቢይ እዚ እንታይ እዩ ዝገብር ዘሎ መንግስተ ሰማያት ወይ ድማ መንገዲ እግዚኣብሔር ይፀርግ ኣሎ ማለት እዩ ምክንያቱ ሓደ ንጉስ ብሓንቲ ሃገር ክሓልፍ እንድሕር ኮይኑ ቅድሚ እቲ ንጉስ ምሕላፉ ፀረግቲ መንገዲ ኣለዎ ማለት እዩ ነቲ ንጉስ ዝኾነ ሰብ ዝኾነ ነገር ከይመፆ ቅድሚኡ እንዳሓለፉ ዝፀርጉ ሰባት ኣለዉ ስለዚ ዮሃንስ ከዓ ክርስቶስ ንክመፅእ እዩ መንገዲ ዝፀርግ ዘሎ ማለት እዩ ምክንያቱ ክርስቶስ ብመገዲ ዘይኮነ ብልቢ ደቂ ሰባት ስለ ዝሓልፍ ልቢ ደቂ ሰባት ድማ ተዳልዩ ክፀንሕ እንድሕር ኮይኑ ተዳልዩ ክህልሉ ልቢ ተዳልዩ ክህሉ ስለ ዘለዎ ዮሃንስ ከዓ ናይ ዝፀራግ እዚ መንገዲ ዝኮይኑ ይመፅ ማለት እዩ ስለዚ እንታይ ኢልዎ ኣዋጅ ነጋሪ ኢልዎ ማለት እዩ ስለዚ ኣብዚ መንግስተ ሰማያት ቀሪባላ እሞ ተነስሑ ዝብል እቲ እግዚኣብሔር ኣተስሂቦ ዝነበረ ብተስፋ ዝተነገረ ብሕጊ ዝተረኣየ ብምሳሌ ዝተገልፀ ብነቢያት ዝተነገረሉ ሱባኤ ዝተቆፅረሉ ክርስቶስ እሱ ይመፅእ ኣሎ ስለ ዝተዳለው ነዚ ጎይታ እዚ ነዚ መድሕን እዚ ክትቀበልዎ ተዳለው እንዳበለ ናይ ንስሓ ጥምቀት ዘጥምቕ ዝነበረ ነቢይ ማለት እዩ ተባዕ ድማ እዩ ነይሩ ኣይፈርሕን እዩ ንሰብ ከከም ዝግብኦ ዝህብ ዝነበረ ነቢይ ማለት እዩ ስለዚ እታ ቁፅሪ 1 ቁፅሪ 2 እንትብል ዘላ በቲ ወርሓት እቲ ማለት ክርስቶስ ኢየሱስ እቲ ናይ ሰማይ ቀንዲ መምፅኡ ናብዚ ምድሪ ዝመምፅኡ ዕላማ ዝጅምረሉ አገልግሎት እንዳተቀራረበ ስለ ዝኾነ ኣብታ ሰዓት እቲኣ ከዓ ዮሃንስ መጥምቕ ናይ ንስሓ ጥምቀት የጥምቕ ስለ ዝነበረ እዚ ቀንዲ ዮሃንስ ምግላፁ ናብዚ ምድሪ ድማ ንክርስቶስ ኢየሱስ መንገዲ ክፀርግ ስለ ዝኾነ ኣብዛ ሰዓት እዚኣ ድማ በታ ወርሓት እቲኣ በታ ክርስቶስ ዝጥምቐላ ሰዓት ዮሃንስ መጥምቕ መንግስተ ሰማያት ቀሪባላ እሞ ተነስሑ እንዳበለ ንክርስቶስ ህዝቢ የዳሉ ነይሩ ማለት እዩ ንክርስቶስ ኩላቶም ናብ ክርስቶስ ንክመፁ ማለት እዩ ምክንያቱ ኣብ ወንጌል ዮሃንስ ምዕራፍ 1 እንድሕር ኬርና እንታይ ዝብል እቲ መርዓዊ ዘላቱ መርዓት በታ ዓርኪ መርዓዊ ይሕጎስ እንዳበለ ዮሃንስ ይጠቅስ እዩ ማለት እዩ ኣብ መወዳእታ ዮሃንስ ክዛረብ ከሎ ዮሃንስ ወንጌል ምዕራፍ 1 ደጊም ሓጎሰይ ተፈፀመ እንዳበለ ይዛረብ ምክንያቱ ቀንዲ ዮሃንስ መምፅኡ ናብዚ ምድሪ ንክርስቶስ ኢየሱስ መንገዲ ንምፅራግ ስለ ዝኾነ ዕላማ ማለት ስለዚ ኣብዛ ወርሓት እዚኣ እናሰበኸ መንግስተ ሰማያት ቀሪባላ እሞ ተነስሑ እንዳበለ ኣብ በረኻታት ይሁዳ ክእውጅ እንከሎ እቲ ኣዋጅ እቲ እቲ ድምፂ ነጋሪት ንክርስቶስ ኢየሱስ ሰባት ንክቕበሉ መንገዲ ይፀርግ ከም ዝነበረ ዘመልክት እዩ ብሕፅር ዝበለ ቁፅሪ 1 ቁፅሪ 2 ነዚ ክብል ፈቱ ቀፅሉ ሕዋት ካልኦት ከዓ ثانك يو ديكون حق علي ودي اسمع الله ثانك يو بلس تبارك ويلكم توم حج زمصهم مهران ديكونات كلكم قاعدان مصهم እንዳበልና ኣብዚያት ምልኡ ሓሳብ አላ ዳና ካለ ቅድሚ መስጋርና يكون ሚራሓይ ኩልኩም ዝኾነ ማይክ ፍታ ቢልኩም ትምልዎ ዝጎደለ ነገር አለው ትብሉ ኣብዚያ እንተሃለ እንዳበልና ምታን ክንከይድ ማለት የት ጊዜና ምን እንትቆመሉ አለና አፈናወራ አለና ግን ዝኾነ ትምልዎ ነገር ተዳህሊ ቃል ህይወት የስማዓልና ዲያቆን ሓውና ብጣዕሚ ፅቡቅ እዩ ገሊፆ ምስ ግዜ አንፃር ክንከይድ ብጣዕሚ ፅቡቅ ቃል ህይወት የስማዓልና ብሓፈሻ ከምዚ ሓውና ክገልፆ ዝፀንሐ እዩ መምህርና ማለት እዩ ብሓፈሻ ማለት ኣብቲ ወርሓት እቲ ኢልዎ ዘሎ ብልምዲ መፅሓፍ ቅዱስ እዩ ትርጓሜ እውን ተርጊሞ ኣሎ ለምሳሌ ጎይታናን ኣምላኽናን ኢየሱስ ክርስቶስ ከይወዓለ ከይሓደረ ገዳመ ቀረንጦስ ዝከደ ንፅባሓይቱ ኣብ መርዓ ቀና ዘገሊላ ንፅባሓይቱ ኢልዎ ዘሎ ሕጂ ከም ልማድ መፅሓፍ ቅዱስ እምበር ን40 መዓልትን 40 ለይትን ከም ሓንቲ መዓልቲ ቆፂሪ ንፅባሓይቲ ኢልዎ ዘሎ ማለት እዩ እናብዚ ከዓ ኣብቲ ወርሓት ኢልዎ ዘሎ ብሕፅር ዝበለ ኣብቲ ጎይታ ዝመፀሉ ድሕነት ደቂ ሰባት ኢሉ ድሕነትና ዝቀራረበሉ ዝነበረ ዘመን ንምግላፅ እዩ ንፅባሓይቲ ኢልዎ ዘሎ ማለት እዩ ብሓፈሻ ኣብ ናዝሬት ግን ክንደይ ዓመት ተቐሚጡ ንዝብል ሓሳብ
25 ዓመት ዝኸውን ተቐሚጡ ኣብ ናዝሬት ክሳብታ ዮሃንስ መጥምቅ መለኮት ናብ ጎይታ መንገዲ ዝፀርገላ ዝነበረ ወይ ደሞ ነቲ ጎባጥ ተኺበልስ ጥውይዋይ እቲ ኣምልኾ ጣዖት ዝነበረ ይስተኻኸል እንዳበለ መንገዲ እግዚኣብሔር ዝኸውን ዝፅረጉ እንዳበለ ከምቲ ሓደ ንጉስ ሓውና ክገልፆ ፅንሐ ቅድሚ መምፅኡ እቶም ኣገልገልቱ ቀዲሞም ዝሓልፉ እዚ ድማ ኣገልጋሊ ስለ ዝኾነ ቅዱስ ዮሃንስ ማለት መንገዲ ዝፀርግ ነበረ ነዚ ማለት እዩ ብዝያዳ ስፋሕ ኣቢሉ ስለ ዝገልፆ ሓውና ቃል ሂወት የስምዐልና ንምባል እቶም ሕጂ ዝመፀኹም ኣሕዋትና ሰላም ኣምላኽ ምሳኹም ይኹን ቃል ሂወት የስምዐልና ቀፅሉ ተባረኹ ቴንክ ዩ ናሁሰና ሓወይ ዲያቆን የተባረኽ ሓፈሻው ንሱ እዩ ምክንያታት ወንጌል ትርጓሜ ኢሎም ኣለዉ ኣቦታት ኢሎም ዘለዉ እቲ ወላ መፅሓፍ ቅዱስ ከምህረና ከሎ እታ መዓልቲ ምድሓን ሕጂ እያ ዝብላ ንዮሃንስ መጥምቅ ከዓ ነታ መዓልቲ ን40 መዓልቲ ከም ሓደ መዓልቲ ቆፂሩ ንፅባሕ ከም ዝበለ ኢሎም ዮ ኣብቲ ትርጓሜ ናይ ወንጌል 4 ወንጌላውያን ኢሎም ኣለዉ ኣቦታትና ማለት እዩ ስለዚ እግዚኣብሔር ስለ ቃሉ ዝተመስገነ ይኹን ብሓቂ ሓፈሻዊ ኳ ዲያቆን ጭሩብ ተንኪፎ እንዲ ግን ንፁር ዝኾነ ሓሳብ እንዳበልና ምታን ክንከይድ ዮሃንስ መጥምቅ ምሕረት እግዚኣብሔር ማንሲ ዮሃንስ መጥምቅ ሲ መን እዩ ሕፅር ኣቢልኩም ሓፈሻዊ ገሊፅዎ እንዴታይ ዝበሃል ገይርዋ እዩ ግን ዮሃንስ መጥምቅ መን ምዃኑ ሕፅር ኣቢልኩም ተስሪኡልና ፅቡቕ ነይሩ ቅድመታ መንግስተ ሰማያት ትብል በይና ክንሪአ ሕጂ ብፈላይልና ኢና ክንሪአን ሕጂ ዮሃንስ ምናልባት አንተ ወይ ዲያቆን ጭሩብ ተንኪፎ ነይሩ ዮሃንስ ግን ሓፈሻ ካል ተወሳኺ ኣለኩም ዲያብ ልዕሊ ዮሃንስ ክትገልፅዎ ትኽእሉ ዮሃንስ መጥምቅ እንተዘየለ ናብታ መንግስተ ሰማያት ትብል ክንከይድ ማይክ ፍሪ አይ ዶንት ኖ ኣብዚኣ ዲያቆን ሳሚ እሺ ብሮ ክግለፅ ዘሎ ኣቦ እዩ ሕጂ ናበይ ክትወስደና ኣለካ መሲልካ ብዛዕባ ዮሃንስ ክንገልፅ እንድሕር ኮይና ናብ ወንጌል ዮሃንስ ምዕራፍ 1 ክንኣቱ ኣለና ኣብኡ እቲ ናይዚ ሃዋርያ ዘይ ናይዚ ነቢይ ዘይ ክሳይ ተባዕቱ ተዝገብሮ ዝነበረ ማንነቱ ኣብ ምዕራፍ 1 ተጠቂሱ ዘሎ ካብኡ ተበጊስኩም እንዳሓንገለፅዎ ኣሕዋት ማሳገዳሲ እዩ እዎ ፀገም የብሉን ካብ ዝኾነ ይኹን ዋላ ካብ ትምህርቲ ቦታት ክኾን ይኽእል እዩ ምክንያቱ መፅናዕቲ ስለንገብር ዘለና ኣብዚ ኣብዚ ንፁር ንኩሉ ሰብ ምታን ክርዶ ሕጂ ዮሃንስ መጥምቅ ሲመን ዮሃንስ መጥምቅ ምክንያቱ ንዛረቦ ዘለና ብዛዕባ ቅዱስ ዮሃንስ መጥምቅ ኢና ንዛረብ ዘለና ብዛዕባ ቅዱስ ኣቦ እዚ ከዓ ኩላትና ንፁር ዝኾነ ሓሳብ ክህልወና ወይ ከዓ መረዳእታ ክህልወና ይግባእ ስለ ዝኾነ ካብ ዝኾነ ነገር ካብ ትምህርቲ ቦታት ከምኡውን ካብ መፅሓፍ ቅዱስ ዲያቆን ሓወይ ክንቀፅል ንኽእል ኢና ፀገም የብሉን ጥራይቲ ግዜ ክንጥቀመሉ ስቃይ ንበል ምናልባት ብዘይካ ዲያቆን ጭሩብ ምክንያቱ ተንኪፋ ስለ ፀንሐ ወይ ናብኡ ክምለሶ ወይ ከዓ ኣብዚኣ ክትቅፅሉ ትኽእሉ ብዛ ንዮሃንስ ምግላፅ ጥራ ዮሃንስ መን እዩ ዝብል እግዚአብሔር ጓሳይ ይመስለኒ ዘላ በስመ አብ ወወልድ ወመንፈስ ቅዱስ እሺ ዌልካም መርሃባ ከመይ ምሲኹም ዲያቆን ከመይ ምሲኹም መምሃራን ኣሕዋት ዝኸበርኩም ዝተፈተኹም ኣሕዋት ጓዳሕን መፅሓፍ ዝተፈላለየ ፀጋውን እግዚኣብሔር ተገልግሉ ጓዳሕን ፀናሕኩም ከመይ ኣምሲኹም ንእሽተይ በረኸትን ምክፋል ናይ ዝዓብዪ ኣቦና ናይ ሓድሽ ኪዳን ናይ ብሉይ ኪዳን ድልድል ዝነበረ ቅድመ ታሪክ ንእሽተይ ኣፍታ ዲያቆን ክሪፋ ሓውና እኳ ነጊርና ነይሩ እንድዩ ተወሳኺ ግን ኣብ ማፃፅኡ ከመይ ነይሩ ዝብል ካብ ኣዲኡ ኤልሳቤጥ ኣቦኻ ዘካርያስ ዝበሃል ካህን ከም ዝነበሩ እሞ መኻናት ከም ዝነበሩ ውሉስ ኢሎም እውን ብዙሕ ግዜ ይልምኑ ከም ዝነበሩ ኣብ መስከረም 2 ዝውዕል ዓመታዊ በዓሉ ዝተሰይፈሉ ማለት ኣብዚ ታሪኹ ብሰፊሕ ነገር ናይ ስንክሳር መፅሓፍና ማለት እዩ ናይ ቤተክርስትያን መፅሓፍና እንታይ ልዩ ዘምፅኦ መኻናት ነበሩ እሞ እግዚአብሔር ካብ ወትሩ ይልምኑ ነበሩ ድምፀ ይስማዕ ኣሎ ቀይሕ የብርሃለ ኣሎ መምራይ ሰማዓኩም ኣለና ወፅላ ሰናይ በዚ ደሞ ኣቦና ዘካርያስ ኣብ ቤት መቅደስ እንዳገልገለ ከሎ መልአከ እግዚአብሔር መፂኡ ወዲ ክትወልድ ኢኻ ኢሉ የብስሮሞኒ
سبيتي حليفوا أيو أنا ون أرجع زخميل خون خل تيجي أبيهر زبالة كاب جزء بزي ما كياب إلو يقصوص أمه سقع تولد عباس كتكوني خاي كزارب إني خاي بلومه توم هزب خاي تبيون يروم كان سلزنا برا خجل مسوعة تقرب له نفت مقدساتي سلزنا برا نويح جزء مسنحون يتبيون برما نزيتات رأي ريو نزي مستير تجاريس له كوت خلو ترايو تايدي زارب كوين صنح مالتي أحرى يوحنس أبونا يوحنس بزيو ببسرات ملاخي تنسو تزمت كم زحونا ونكتب لنا تنحونا بسم تنيت إسياسهم زعبوا زي تأيفنا تولى إجابير نا إجابير من قد نا إجابير قدنا تسرق إلو تتنبيلو إسياس بخمزيو أب يوحنس متمغزولد مالتي بالحرزي تشعة ورح أخيلو كابديو إلسابيت كولد كله أف نابو نتايل لنا خنصوع لنا ديو مسحتات يوحنس بلوت بالمو نبو خنتاي كنبلو لنا إلو مسحاتتو تم أوزنا برو هزبي تايقبر متحف سليل أمتلي برعون أمتليلو صحيفو شعو يوحنس إلو متحفة أفخاء بزي خفتناي كهن زكرياس مالتي بازي قن شعو سداتي متأموني أنا ببرؤمون أبو وايت أنحن نبرة خاي سداد مغنياتو هيروس انتاي زقتلو لزنبره أنا زقتلو لزنبره وقتي مالتي كاو كنت عامت متحد زنبر بزي يوحنس أب سدات كوينو أباتي فلوس كاتوسا تاريخ أبزي انتاي نقرنا يوم أبرخات وباديو ناتو خلو أو برخاي أديو تعرف موني أبو زكرياس كان ود خامس أيو بمبان أبيت مقدس كله انتاي قبرو سمعت النتي فتصم هذا بيت مقدس كله تم تحدرات يقلو أبو زكرياس مالتي بزابت سدت كله أدينا عند سنجل مريم نزنا قرت الرأي موني نمت أيو تبلعنا باتي فلوس تصحفوا عبز زمن تجي زنبب تاريخنا يدينا نهدتا اللي عبز نقرنا أنت يمت أيو مسرعيتو نخيد مون نمت أيو مسانا حزنين كي تبلو موني دينا عند سنجل مريم لأنه كان فقال إجزاء به راوي زعبي بمبال أفت برخاتات ناي نتاي زبلا عقازين كنا بلا نخلينا ب ناي تورا دي زبلا تورا زبلا بت جزء مثلني تقال كات الرملة يدخل يوم عاد عقازين يا عقازين ندات أبو خمسة عبي يمو دحرايون أبز لك أبز وانجيل نجيرنا زهم زلوخا انت يلو زلو لسو ناي جمل قربات نيرو مجبوخا أنا بتأي بلوي أنا بوت آدم يبلوي أنا بتأ بقومي بلوي يمتى أنا بتأ خاني ناي جامعة رندا بلوي يمتى كل كم دنا تمجبه ينبر كم دنا برا بزشعو ودسال انت يلو وتموال زبلو زلو موال يلو زلو بتاع انت يلو يمتى يوحنس متما ودسال ساعمت كون كله قويتانا من الحين اسكسوس كأني فرق عامت كترفو خلو نسالاسا بشد شور عام زكالا دبو أفت موائل السويل وأمتي والله كلاي كاني أفت موائل تبعي زلو خان دميلو خاني قويت أنا من الحين كرسوس سبز خونه لجزيه إلو بس سبز خونه لوان إلو نتنجزيه هذا أمتي وانا لو هذه جي كحلف منتي أخلنا مثل النحات سيتفائدات لازله قال لي هو تسمع لنا مدري قال لي هو تسمع لنا صبوا أنت على لي بحكي بس لي እሺ ሓፈሻዊ ካልእ ትምልእዎ ትውስኽዎ ነገር እንተደኣ ሃልዩ ኣሕዋት ኣብዚኣ ታናይ ዮሃንስ መን እያ ትብል ዘላ ፅቡቅ ገላፂ ዝኾነ እንታይ ዝበሃል እናገበርና ኢና ክነብሎ ፀኒሕና መምህርና ፅቡቅ ኢኻ ሓሳብ እንዳምፃእ ከይድካ ብቀንዱ ዋላ እውን ኣብ ፈሪሳውያን ዝሓትሉ ዝነበሩ ዓንቶ ወይ ዲያቆን ክሩብ ተንኪፍዋ ዝነበረ ናይታ ወንጌላዊ ቅዱስ ዮሃንስ ኣብኡ እውን ብዛዕባ ነቶም ሰደቃውያን በሎም ፈሪሳውያን በሎም ንኩሎም ነቶም መን ኢኻ ኢሎም ኣይሁድ በሎም ላውያን በሎም መፅኦም ዝሓትዎ ዝነበሩ ዝምልሰሎም ዝነበረ ብዛዕባ እቲ ትብዓት ረኺቡ ብዛዕባ እቲ ሂወት ዝኾነ ናይ ዓለም መድሓኒ ዝኾነ እንጀራ ዝኾነ መስተ ዝኾነ
مس تتخيل زي تم مس بلعك هيو زي تم نايزل عالم عرفتن هيوتن زخنا كريستوس ملهنا عالم مسكرنات كبكولوسي منيخا نسخا منيخا من البات قال كم ببا من تايز بالمتان كاي كونني اهداوያን نسخا ወንጌላዊ ዮሐንስ ምዕራፍ 1 ካብ 19 ዝነቦ ዘለኹ አይሁድ ከዓ ንስኻ መን ኢኻ ኢሎም ክሓትዎ ናብ ካብ ኢየሩሳሌም ካህናት ሌዋውያን ስለኣኽሉ ኢሉ ምስክርነት ዮሐንስ እዚ ኢሉ ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይክሓደን ሓደ ካብቲ ንዮሐንስ ፍሉይ ዝገብሮ ኣነ መጽሓፍ ቅዱስ ክነብብ ከለኹ ባንሲ ኩሎም ቅዱሳና ናቶም ነጥብ ኣለዎም እንዲ ኩሎም ናይ እግዚኣብሔር ቅዱሳን ኣብቲ ግዜ ንሱ ነቲ ንሱ ዝእመነው ዝነበረ ምእማንሲ ኣዝዩ በቃ ንህይወት ክርስትና ኣዝዩ ዓቢ ዝኾነ ታራ ክንመሃረሉ ከም ንኽእል ዝገልጽ ቃል እዩ ዝነግረና ኣብዚ መጀመርያ ዝብሎ ዘሎስ በቃ ይእመን ኣሎ በቃ ኣነስ ክርስቶስ ኣይኮንኩን ከምዚ ይኮነ ንሱ ከምዚ ይኮነ ይእመን ኣሎ ንሳቶም ድማ መንዳ ኢኻ ኤልያስ ዲኻ ኢሎም ሓተቱ ንስኻ ኣይኮንኩን ንስኻ እቲ ነቢ ዲኻ ኣይኮንኩን ኢሎ መለሰሎ ሽዑ ንሳቶም መንዳ ኢኻ ነቶም ዝለኣኹና ምላሽ ምንቲ ክንህብሲ ብዛዕባ ርስኻ እንታይ ትብል በልዎ ሕጂ ልክዕ እዚኣ እንታይ የምፅዋ ዘሎ ሕጂ ንሱኻ ኣነስ እቲ ብነቢ ኢሳይያስ መንገዲ እግዚኣብሔር ኣቕንዑ ዝብል ኣብ በረኻ ዝእውጅ ድምፂ እየ በሎ ድምፂ እየ ኣነሲ ብዛዕባ እቲ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይቲ ልዑል ኣምላኽ ናይቲ ንምድሓን ደቂ ሰባት ናብ ምድሪ ዝተገለጸ ፍጹም ዝኾነ መድሓን ከዓ ኣብ ምድሪ ዝገበረ ክርስቶስ እንታይ ኢልዎ ምስክር ኢሉ ሕጂ ዮሐንስ መጥምቅ ንህዝቢ እስራኤል ብዛዕባ ምምፃእ ጎይታ ኢየሱስ ክርስቶስ ዘዳሉ ልኡኽ ኣምላኽ ዝተዳለወ ልኡኽ ኣምላኽ ምዃኑ ንህዝቢ እስራኤል ብስራት ከበስር ካብ እግዚኣብሔር ዝተቐብአ ምዃኑ እንታይ ይገብር ኣሎ ይእመን ኣሎ ወይ ከዓ ይነግር ኣሎ ማለት ንሱስ መን ምዃኑ ይነግሮም ኣሎ እንታይ ኢልዎም ሕጂ ድምፂ እቲ ድምፂ ኣነ ኢልዎም ኣብ በረኻ ዝእውጅ ድምፂ እየ እቶም ልኡኻት ካብ ፈሪሳውያን ነበሩ ንሳቶም ከዓ እምበኣርሲ ክርስቶስ ወይ ከዓ ኤልያስ ወይ ከዓ እቲ ነቢይ ካብ ዘይኮንካ ንምንታይ ዳ ጥምቀት ተጠምቕ ኣለኻ ኢሎም ሓተትዎ ኣብዙን ዘደንቕ ምስክርነት እዩ ዝቦም ክርስቶስ ዮሐንስ መጥምቕ ኣብዙ እንታይ እዩ ዝብሎም ዘሎ እቲ ቅድመይ ዝነበረ ድሕረይ ዝመፅእ ቅድመይ ዝነበረ ዝብሎ ዘሎ ብኣምላኽነቱ እዩ ፈጣሪኡ ምዃኑ ምእማን ቅድመይ ዝነበረ እቲ ቅድመይ ዝነበረ ዘሎን ዝነብርን ዘሎን ኣልፋን ኦሜጋን ኣነ ከም ዝብል ክርስቶስ ኣምላኽና ማለት እዩ እቲ ቅድመይ ዝነበረ ድሕረይ ዝመፅእ ንሱ እዩ ኣነ ስራሕ ኣሳኣኑ ንምፍታሕ ዮሐንስ ድማ ኣነ ብማይ የጥምቐኩም ኣለኹ ግናኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ በሎም ይብለና ሽዑ እንታይ ኢሉ እቲ ማእከል ደው ኢሉ ዘሎ መን ምዃኑ እንታን ክርድኦም እቲ ቅድመይ ዝነበረ ድሕረይ ዝመፅእ ንሱ እዩ ኣነ ስራሕ ኣሳኣኑ ንምፍታሕ እኳ ዘይበቅዐ ኢሉ መለሰሎ እዚ እቲ ዮሐንስ መጥምቅ እዚ ኣብቲ ዮሐንስ የጠመቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ ኢሎም ሽዑ ቃል ኣምላኽ ከም ዘለዎ ይነግረና ማለት ስለዚ እዛ ኣቦዚ ክሳብ ክንድዚ ንእግዚኣብሔር ብምእማን ወይ ከዓ ንፈሪሳውያን በሉ ንኣይሁዳውያን በሎም ንኩሎም ክሳብ ክንድዚ ንክርስቶስ ተኣሚኑ ምስክርነቱ ዝሃቦ ኣቦ እዩ ድሓን ብከፊል ካኣኽለና ይመስለኒ እቲ ግዜና እውን ክንጥቀመሉ ስለ ዘለና ዲያቆን ሳምራዊ ሓይ ገለ ትብሎ ነገር እንተዘየለ ናብታ ቀፂላ ዘላ ሕቶ ክንከይድ ኢና እቲ ግዜ እውን ክንጥቀመሉ ምንታን ሳምራዊ ሓወይ أنا بقى ديكون هاي لما يوم ولا حدا كنسل ديكون هاي خبراتكم زعب نجار لهم كل نجار لكم ياهم رتابنا على وتسمع لنا بزين أنا متكام نقاط طرح እሺ ያገር ዘኸብሮ ሊሆን እሺ በሉ መንግስተ ሰማያት ዝብል ሓሳቢና ከነልዕል ምክንያቱ እቲ ንእስትና ሒዝናዮ ዘለና ወንጌል ማቴዎስ ምዕራፍ 3 እዩ ምናልባቶም ሕጂ ትመፅ ዘለኹም ኣሕዋት እውን ኩልኩም እንዳነበብኩም ምምታን ክትከዱ ምዕራፍ 3 እዩ ስለዚ ካብታ ካብ ፍቅዲ ሓደን ክልተን ኣቢልና ክነብለን ፀኒሕና ኢና ሕጂ ከዓ ክዳን ዮሐንስ ሓፈሻዊ ነቲ ክንገልፆ ፀናሕና ነገር እዩ እቲ ኣብኡ እንታይ ኢልዎ ዘሎ እቲ ቃል ኣምላኽ መንግስተ ሰማያት
ዝብል ሓሳብ እውን ኣለዎ ማለት እዩ ስለዚ እታ መንግስተ ሰማያት ዘሎ ሓሳብ ስንታይ እዩ ኣበይ ዘሎ መንግስተ ሰማያት ብዛዕባ መንግስተ ሰማያት ዘሎ ኣፍልጦ ክንፈልጦ ዘለና መሰረት መፅሓፍ ቅዱስን ትምህርቲ ቦታትን ጌርኩም ሓሳብ ሃቡና ናሁ ዘናይ በኣኻ ከጅምር እየ ዲያቆን ሓይ እሺ ዲያቆን ሓወይ ዲያቆን እኳ ይኮንና ንሕና ዲያቆን ተተትርፏ ጽቡቅ ነይሩ ማለት ጽጋና ስለሆነት ምስና ያሬታ ካልእ ምናልባሽ ሕፅረ ቢለይ ፍታ ዝፀንሓት ሓሳብ ቀፂለ ናፍታ ስታኪኣቱ ግዜ ብዙሕ ኣይወስድን እየ ብሓፈሻ ቅዱስ ዮሃንስ ኣቦና ብጣዕሚ ገሊፆም እዮም ናቱ ታሪክ መቸም ብዝተወሰነ ደቃይቕ ወይ ምስ ግዜ ኣንጻር ተዘይኮይኑ እምበር ታሪክ ቅዱሳን ያው ተንቲንካ ወይ ገሊፅካ ኣብኣና ብድኹማት ዝብፃሕ ኣይኮነን ከም ምሕረት ኣምላኽ ንበረኸት ንምዃኑ ቅዱስ ዮሃንስ ብሓፈሻ ከም ዝትገልፅዎ ዝፀናኹም ትርጉሙ ከይተረፈ ፍስሓ ወይ ሓጎስ ዝብል ትርጉም ወይ ሓጎስን ደስታን ዝኾነ መጥምቀ መለኮት ተባሂሉ ዝተፀውዐ ጎይታ እውን ካብ ኣንስ ዝውለድ ንዓኸ ዝዓበየካ የለን ኢሉ ዝመስከረሉ ኣቦ እዩ ብዙሕ ፀጋታት ዘለዎ ካህን እዩ ነቢይ እዩ ሃዋርያ እዩ መጥምቀ መለኮት እናተባህለ ብኩሉ ነገር ዝፅውዐሉ እዩ ብሓፈሻ ማለት እዩ እንደገና ዝገርም ነገር እውን ብስጋ እውን ቅድስት ኤልሳቤጥን ቅድስት ድንግል ማርያም ደቂ ሓትነታት እዮም በዚ ምክንያት ኣብ ሉቃስ እንተዳሪእና ናብ ዘመዳ ኤልሳቤጥ ምስ ከደት ኣብ ማህፀን ገና ከይተወልደ ከሎ ብሓጎስ ብደስታን ጎይታ ዝሰገደ ድንግል ማርያም ክብሪ ዝሃበ ቅዱስ ሃዋርያ እዩ ነቢይ እዩ ብሓፈሻ ያው በቃ መወዳእታ እውን ድሕሪ ሰማዕትነት ርእሱ ምስ ተሰየፈ ን15 ዓመት እዚ ተጋግዩ ተነስኡ ቃል ኣምላኽ ትትሕሳ ኣለኻ እንዳበለት ንሄሮዶስ ርእሱ ማለት እዩ እታ ርእሱ ጥራሕስ 15 ዓመት ከም ዝሰበኸት መወዳእታ ምድሪ ዓረብ ከም ዝዓረፈ ደቂ መዛሙርቱ ከም ዝቐበርዎ ኣብ ተኣምር የሱስ ብሰፊሕ ይገልፅ እዩ ማለት ታሪኹ ኣዝዩ ሰፊሕ እዩ ዝኾነ ግን ናፍታ ንስኣ ካብ ፍቕዲ 4 ተንቅፅል ዲያቆን ሓዊ እንታይ ትብላ ኣላ ክዳን ዮሃንስ ፀጉሪ ገመል ዝተገብረ ነበረ እጣቑ ከዓ እጣቑ ድማ ፈርቅ ቆርበት ነበረ ገለ ዝብል ቃል ኣሎሞ ምናልባሽ ምስኣ ተንኪፍና ዶ ክንከይድ ወይስ ከመይ ትሓይሽ ኣዝዩ ትርጉም ስለ ዘለዎ እዩ ምናልባሽ ቃል ብቃሉ ከመይ ማለት ክዳን ገመል ዝብለ ሓሳብ ኣሕዋት ዘይተረድኦም ክህልዎም ክህሉ ስለ ዝኽእል ብዝያዳ ኣበይነት ማለት እዩ መምረ ኣብ ፍቕዲ 4 ማቴዎስ ወይስ ካበይ እንቲኹም ተለጊስኩም ዘለኹም መምረ ድሓን ፀገም የለን ብዛዕባ እታ መንግስተ ሰማያት ሓፈሻዊ ንሱ እንዲ ተዘለናዮ እንዲ ፅቡቅ ኣለኻ ፀገም የብሉን ካብ አንድያ ንቐፅል እሺ ድሓን ኣሕዋት ካብ ምልእ ከብልዎም ክዳን ዮሃንስ ፀጉሪ ገመል ዝተገብረ ነበረ እጣቑ ድማ ፈለቅ ቆርበት ቀልቡኻ ኣንበጣ መዓር በረኻ ነበረ ኢሉ ብሓፈሻ ቅዱስ ዮሃንስ ከም ታሪኹ ባሕታዊ መነኮስ ብኩሉ ነገሩ ብሓፈሻ ከም ዝነበረ ኣብ በረኻታት እውን ዕድሚ ሙሉእ ማለት ካብ ህፃንነቱ ሒዙ ኣብ በረኻ ይነብር ከም ዝነበረ ታሪክ ገሊፆም እዮም ኣሕዋትና ክዳን ናይ ገመል ነበረ ዝበሎ ግና ንምስምንታይ እዮም ኣማሳጢሮም ኣቦታትና ምፅኦሞ ዘለዉ ብሓፈሻ ገመል ዝኾነ ዋናኣ ወይ ደሞ ዝኾነ ነገር እንተ ቆጥዒዋ ነዊሕ ዓመታት እንታይ ትገብር እያ ቂምታ ትሕዝያ ገመል ማለት እዩ ቂምታ ትሕዝያ ስለዚ ድሕሪ ነዊሕ ዓመታት ዋላ እንታይ ትገብርን ኣይትርስዕን እያ ማለት ቅዱስ ዮሃንስ ከዓ ኢሎም ቂምታ ይሕዝ ማለት ዘይኮነስ ናቱ ስብከት ኣዝዩ ተሪርን በቃ ንንጉስ ኣይብል ንሃፍታም ኣይብል ንኩሉ ነገር ንሄሮድስ ከይተረፈ ሰበይት ሓውኻ ክትወስብ ኣይግበአካን ኢሉ ብትብዓታ ቅድሚ ነገስታት መፅኡ ዝመስከረ ቅዱስ ዮሃንስ በዚ ከዓ ስብከቱ ኣዝዩ ተሪር ስለ ዝነበረ ማለት ቃሉ መሬት ዘይዓልብ ስለ ዝነበረ በዚ ምክንያት ክዳኑ ክዳን ናይ ገመል ወይ ድማ ፀጉሪ ገመል ከም ዝነበረ እንዳበለ ኣማሳጢርዎ ኣሎ መዓር ዝበለኻ ብቆሙ መዓር ኣንበጣ ክኾን ከሎ ብትርጉሙ ግና እንታይ ኢሎም ኣቢሎም ኣሎ ስብከቱ ልክዕ ከም መዓር ይጥዕም ስለ ዝነበረ ከምቲ ኣብዚ ምድሪ ዘሎ ዝጣዕመ መዓር ከም ዝኾነ ካብ እንምገቦ ደቂ ሰባት ማለት እዩ ቅዱስ ዮሃንስ ክሰብኽ ከሎ ከዓ ብዙሓት ሰባት ካብ ኣህዛብ ናብ ህዝቢ እቶም ኣምልኾ ጣዖት ዝነበሩ ከይተረፉ ናብ ቅድስና ካብ ፀልማት ናብ ብርሃን ይወፁ ከም ዝነበሩ እሞ ሕጂ ከንታ ክንገብር ኢሎም እቶም ፈሪሳውያን ሃፍታማት ሰብ ፀጋ ወተሃደራት ብሓፈሻ ኩሎም ልቦም ስለ ዝተወጉ ሕጂ እሞ እንታይ ክንገብር እንዳበሉ ኣብ እግሪ ዮሃንስ መፅኦም ይናዘዙ ከም ዝነበሩ ንስሓ ይወስዱ ከም ዝነበሩ እሱ ከዓ ነቶም ወተሃደራት ደመወዝኩም ጥራሕ ይኣኽለኩም ዘይናትኩም ኣይትመነዩ
እንዳበለ ንናቶም ብሓፈሻ ክልተ ክዳን ዘሎ ነቲ ሓደ ይሃቦ እንዳበለ ናይ ንስሓን ክገብርዎ ዝግብኦም ሂወት ክርስትና ንክርስቶስ ብኸመይ ክቕበልዎ ከም ዘለውን የስተምህሮን ከም ዝነበረ እዩ ብሓፈሻ ናቱ ንምግላፅ እዩ ናይ መዓርን ናይ ገመልን እንዳበለ ኣማሳጢርዎ ዘሎ እታ መንግስቲ ሰማያት ቀሪበ እያ ዝበሎን ከዓ መንግስቲ ሰማያት ኩሉ ግዜ ጎይታ እውን ባዕሉ ኣብ ማቴዎስ እንታይ ኢልዎ ኣሎ ኣብ ማእኸልኩም ኣላ ኢሉ ምክንያቱ መንግስቲ ሰማያት ንሓደ ሓውኻ ፅቡቅ ተደኣ ጌርካ ሕልናኻ ስለ ዝምስክረልካ መንግስቲ ሰማያት ምሳኻ ከም ዘላ ህያብ ምኳና ደቂ ሰባት ዝተዋህበት ውህብቶ ከም ዝኾነት እዚኣ ግና ኣብ ኢድና እያ ዘላ ኣብ ኢድና ኣላ እንተደኣ ተጠቂምና ኣላ ሂወት ክንረክብ ኢና እንተደኣ ፈኒና እያ ደሞ እንታይ ክንገብር ኢና ሞት ክንመርፅ ኢና ማለት ሕፅር ዝበለት ሓንቲ ታሪክ ኣላስ ኣዝያ ተደንቕ ሓደ መምህር ኣብዚ ናይ ቴሌቪዥ ዝመሃርና እዮም እንታይ ኢሎም ሓደ ኣቦሲ ሓደ ባሕቶ እዮም ዓብይ ኣቦም ማለት ንተማሃሮ ናቶም እንታይ ኢሎሞ እቶም ተማሃሮስ መዓር ክንደይ ዞም ኣቦ እዚኦም ብቑዕ ድዮም ዘይብቑዕ ክፍትንዎም ኢሎም እዚ ኣብ ኢዶም ሓንቲ ዑፍ ሒዞም መፅኦም ነታ ዑፍ ሽዑ እቶም ተማሃሮ እዮም ክፍትንዎ እንደኢሎም ኣቦ ኣብዛ ኢድናሲ እንታይ ሒዝና ኣለና ዑፍ ከም ዝሓዙር እየሞም ኣለዉ ግን ሂወት ኣለዋ ዲ ወይስ ምውት እያ እንታይ ኢልኩም ተሓስቡ ኢሎሞ ምውት እያ እንተደኣ ኢሎሞ ኦሬዲ ሂወት ከም ዘለዋ ከንፍርዋ እዮም ኣይ ሂወት ኣለዋ እንተኢሎሞ እንካ ኣብ ኢዶም ስለ ዘላ እንታይ ክገብርዋ ይኽእል እዮም ንእሽተይ ስለ ዝኾነት ፀቒጦም እስትንፋሳ ሕፂሮም ክቐትልዋ ይኽእል እዮም ስለዚስ ንኽፍትንዎም ኢሎም እዮም ከምኡ ኢሎም መፅኦም ማለት ኣብ መወዳእታ ሽዕቶም ኣቦ እንታይ ኢሎም መሊሶም ብሎ እዞም ደቀይ ሂወት ክትረክብን ሞት ክትረክብን ንሲ ኣብ ኢድኩም እያ ዘላ ኢሎሞ እንታይ ነው ማለት ሕጂ መንግስቲ ሰማያት ኣብ ኢድና እያ ዘላ ከም ዝበሎ ጎይታ ቅዱስ ዮሃንስ ከዓ ተነስሑ መንግስቲ ሰማያት ቀሪባ እያ ዝበሎም በቃ እቲ ናይ ድንቁርና እቲ ናይ ፀልማት እቲ ናይ ባርነት ግዜ ኣብቂዑ ሕጂ ግና ናብቲ ሓድሽ ዝኾነ ናይ ክርስቶስ ሂወት ኣትውለኹ እሞ ንንስሓ ብቕዑ ፍረፍረዩ ዘይንስሓ ወይ ደሞ ሂወት ካብ ፀልማት ናብ ብርሃን ዘይሰጋገር ሰብ ክቁረፅ እዩ ማለት ክጠፊ እዩ ብክርስቶስ ዘይኣሚንኩም ሂወት የብልኩም እንዳበለ ነቶም ጌና ደቂ አብርሃም ኢና እንዳበሉ ብኣብርሃም ጥራሕ ዝምክሑ ዝነበሩ ግብረ ብርሃን ግና ዘይነበሮም ብዝያዳ ከዓ ኣቶም ውልዳታትማ እንዳበለ ይፀርፎም ማለት እዩ ዝያዳ ትርጉም ኣዝዩ ብሰፊሕ ገሊፅዎ ኣሎ ምናልባሽ ግና ንሕዋትና እውን ግዜ ከይነብለሎም ተሓጋጊዝካ ክትገልፆ ኩለካ ፅቡቅ ቃል ኣምላክ ኩሉ ግዜ ናተይ ኣዝዩ ከኣኽለኒ ብሓፈሻ ግን ናይ መንግስቲ ሰማያት ዝበሎ ኣብ ማእኸልና ከም ዘላ ንምግላፅ እዩ ሂወት ክንረክብ ተኮይንካ ናብ መንግስቲ ሰማያት ምእታው ማለት ሕፅር ዝበለ ኣብዚ ምድሪ ኮለካ ትረክባ ትኽእል ኢካ ፅቡቅ ተግባር ተጌርካ ኩሉ ግዜ መንግስቲ ሰማያት ኣብ ኢድና እያ ምስ ኣሕዋትካ ምፍቃር ንብፃይካ ምርእስካ ምፍቃር ከምቲ ጎይታ ዝበሎ ማለት ብሓፈሻ ነዚ ይመስል ቃል ሂወት የስምዐና ዝሰርሐ ኣሕዋት ክምልዎ እዮም ቴንኪዩ ዲያቆን ሓወይ ቴንኪዩ ቃል ሂወት ሶሪ መምህር እንኳዕ ድሓን መፅኣኹም እንዳበልና ኢና ድጋሜ ባዕካ ከምዚ ጌርኩም ክትገልፁልናን ክትምህሩናን ምስማዕና እግዚኣብሔር ዝተመስገነ ይኹን ኣሕዋት ሓፈሻዊ ኣብኣ ዲያቆን ችርብ ሓወይ ከምኡ ዲያቆን ሳምራዊ ባህራና ሓወይ እንኳዕ ድሓን መፅኻ ሎንግ ታይም ትብልዎ እንተሃሊፍታ ሓሳብ ዲያቆን ችርብ ዲያቆን ሳምራዊ እንታይ ደይ ስከፍ ኳይ ዘለኹ ኮይነ ባዕልኹም ድኽፍት ኣብልዋ ታሚት ቀፅል እቲ ሓሳብ ፅቡቅ እንዲ ዘሎ እግዚኣብሔር ይመስገን ናይ ከምዚ ዓይነት መድረኽ ንቃል ኣምላኽ ነስተንትነሉ እግዚኣብሔር ግዜ ስለ ዝሃበና ኣብ ሓቂ ክብርና ኣምላኽ ይኹን ከምዚ ዓይነት ዝበለ ህድእ ዝበለ ንብዙሓት እውን ኣስተምህሮ ዝህብ ዓይነት መፅናዕቲ ስለ ዝኾነ ብጣዕሚ ካብቲ ደስ ዘብል ሓደ ነገር እዩ ሕጂ ኣብዚ ንገልፆ ዘለና ነቲ ሓሳብ ኢና እንዳደራዕናሉን እንዳተመላለኣናን ኢና እንዳገለፅና ንከይድ ኣብዚኣ ቁፅሪ 3 ቁፅሪ 4 ኢና ዘለና መስለን እንተዘይተጋጌ ኣብዚ እቲ ኣነባብራ ናይ ዮሃንስ መጥምቕ ከመይ ከም ዝነበረ እዩ ዝገልፅ ክዳን ዮሃንስ ብፀጉሪ ገመል ዝተገብረ ነበረ ዕጣቑኻ ድማ ፈልቂ ቆርበት ቀለቡኻ ኣንጣን መዓር በረኻን ነበረ እዩ ዝብሎ
ሕጂ ብሓፈሻ እዚ እንታይ እዩ ሓደ ትሑት ናብራ ዘለዎ ሰብ ወይ ድማ ሓደ ድኻ ሰብ ክለብሶ ዝኽእል ኣለባብሳን ሓደ ዝመነነ ሰብ ንዓለም ቀቢፁ ንሓቂ ዝቆመ ካብ ምቾት ምረት ውርደት ዝመረፀ ንፅድቂ ክብል ንሓቂ ክብል ውርደት ዝመረፀ ዓይነት ሰብ ዝለብሶ ኣለባብሳን ዝምገቦ ኣመጋግባና ንርኢ ኣብዚ እዚ ድማ እንታይ ስለ ዝኾነ እንድሕር ኢልና ጎይታና ኢየሱስ ክርስቶስ ብዛዕባ ዮሃንስ መጥምቅ ክዛረብ እንከሎ ኣብ ዮሃንስ ወንጌል ምዕራፍ 11 እቲ ናቱ ኣገልግሎትን እቲ ናይ ዮሃንስ ኣገልግሎትን ኣነፃፂሩ እዛረብ እዩ ኣብ ዮሃንስ ኣብ ማቴዎስ ወንጌል ምዕራፍ 11 ማለት ካብ ፍቕዲ 16 ከንብቦ ደስ ብለኒ እቲ ቃል እንታይ ዝብል ነዚ ወለዶ እዚ እሞ ብምንታይ ክምስሎ እየ ኣብ ዕዳጋ ተቐሚጦም ንዕርኾም ዝፅውዑ ቆልዑ እዩ ዝመስል ከምዚ ከዓ ዝብልዎ እምብልታ ነፋሕናልኩም ኣይሰዕሳዕኩምን ኣልቀስናልኩም ኣይብኸኹምን ዘይበልዕን ዘይሰትን ዮሃንስ እንተመፀ ጋኔን ኣለዎ ይብሉ ዝበልዕን ዝሰትን ወዲ ሰብ እንተመፀ ከዓ እንሆ በላዕን ሰታይ ወይንን ዓርቂ ተቐበል ተቐረፅን ሓጥኣን ይብሉ ጥበብ ግና ብተግባራ ረትዐት ትብል ማለት ሕጂ ብዚ ጎይታና ኢየሱስ ክርስቶስ ልዕል ኢሉ እንድሕር ምዕራፍ 11 ኣብ ገዛና ከይድና እውን ክነንብቦ ንኽእል ኢና ሓሳባት እቶም ደቀ መዛሙርቲ ናይ ዮሃንስ መጥምቅ ዮሃንስ ምስ ተኣስረ ናብ ኢየሱስ ክርስቶስ መፂኦም ዮሃንስ መጥምቅ ስለ ዝኣዘዝ ዝሓተቶም እቲ ትመፅእ ስስኻ ዲኻ ካልእ ክንፅበ ኢና ኢልኩም ከይድኩም ሕተትዎ ስለ ዝበሎም ንጎይታ ከዓ እንታይ ኢልዎም ኩሉ ዝረኣኹሞ ንዮሃንስ ንገርዎ ኢልዎም ነይሩ ዕውራት ይርእዩ ሓንካሳት እቲ በዓይ ዘይዕንቀፍ ፅቡፅ ኢሉ ነጊርዎም ነይሩ እሳቶም ምስ ከዱ እቶም ደቀ መዛሙርቲ ዮሃንስ መጥምቅ ብድሕሪኡ ብዛዕባ ዮሃንስ እዩ ክዛረብ ብዛዕባ ዕቤት ናይ ዮሃንስ እዩ ክዛረብ ጀሚሩ ጎይታና ኢየሱስ ክርስቶስ ማለት ካባ ንስኻ ብዝተወልዱ ካብ ዮሃንስ ዝዓቢ ወላ ሓደ የለን እንዳበለ ክትርከሉ እንከሎ ኣብ መወዳእታ ሽዑ እንታይ ኢሉ ጎይታ ነዚ ወለዶስ ብምንታይ ክምስሎ ይኽእል እዩ ሕጂ ኣገልግሎት ናይ ዮሃንስ መጥምቅን ናይ ኢየሱስ ክርስቶስን ናይ ዮሃንስ መጥምቅ ኣገልግሎት ናይ ሓዘን ኣገልግሎት ማለት ናይ ንስሓ ስለ ዝኾነ ሓደ ኣብ ሓጢያ ዘሎ ተነሳሕ ተመለስ ክብል እንከሎ እዚ ኣገልግሎት እዚ ብዙሕ ብርቱዕ ዋጋ እዩ ዝኸፍል ንሓዘን ዘመልክት ይኸዓ ማለት እዩ ሕጂ እምብልታ ነፋሕናልኩም ኣይሰዕሳዕኩምን ኣልቀስናልኩም ኣይብኸኹምን ክብል እንከሎ ናይ ዮሃንስ መጥምቅ ኣገልግሎት ብለቕሶ እዩ ዝምሰል ማለት እዩ ምክንያቱ ናይ ንስሓ ስብከት ስለ ዝነበረ ኣብ ምድረ በዳ ድማ ዝእውጅ ድምፂ ነጋሪ ስለ ዝኾነ ማለት እዩ ናይ ኢየሱስ ክርስቶስ ስብከት ድማ ብሓጎስ እዩ ዝምሰል እምብልታ ነፋሕናልኩም ኣይሰዕሳዕኩምን ዝብሎ ዘሎ ድማ ናይ ሓጎስ ኣገልግሎት ምክንያቱ በንፃሩ ዮሃንስ መጥምቅ ተኣምር ዝበሃል ኣይገበረን እዚ ኩሉ ኣገልግሎት እንዳገበረ እንከሎ ወላ ሓንቲ ተኣምር ኣይገበረን በንፃሩ ናይ ጎይታና ኢየሱስ ክርስቶስ ከዓ ብዙሓት ተኣምራት ዝገበረ ብዙሓት ዕውራስ ዝረኣይሉ ፀማማት ዝሰምዕሉ ለምፀማት ዝነፅህሉ ኩሉ ካብ ሕማማቶም ዝፍወስ ናይ ኣገልግሎት ናይ ሓጎስ ኣገልግሎት እዩ ናይ ኢየሱስ ክርስቶስ ኣገልግሎት ነይሩ ማለት ስለዚ ዝበልዕን ዝሰትን ዘይበልዕን ዘይሰትን ዮሃንስ ተመፀኩም ጋኔን ኣለዎ ትብሉ ኢሎም ምክንያቱ ዮሃንስ መጥምቅ እቲ ናቱ ኣገልግሎት ናይ ምድረ በዳ ኣገልግሎት ስለ ዝነበረ ብዙሕ ዝበልዕን ዝሰትን ኣገልጋሊ ይኮነን ነይሩ ለስ እቲ ዘይበልዕን ዘይሰትን ኣገልጋሊ እንተመፀኩም ጋኔን ኣለዎ ትብሉ እዚ ዘይበልዕን ዘይሰትን እዩ ጋኔን ዘለዎ ፍጥረት እዩ እትብልዎ ዝበልዕን ዝሰትን ወዲ ሰብ ማለት ጎይታና ኢየሱስ ክርስቶስ ድማ ዓርኪ ሓጥኣን እዩ ተቐበልቲ ቀረፂ እዩ ነቶም ዝተናዓቁ ዝሓቁፍ ምስኦም ድማ ዝበልዕ ሰቲ ስለ ዝኾነ ዝበልዕን ዝሰትን ወዲ ሰብ ተመፀኩም ከዓ ዓርኪ ሓጥኣንን ተቐበልቲ ቀረፅን እዩ ትብሉ እንዳበለ እቲ ናይ ክልቲኦም ኣገልግሎት ከነፃፅሮ እንከሎ እቲ ናይ ሓዘን እቲ ናይ ሓጎስ ከነፃፅር ከሎ ኢና ንርኢ ማለት ሕጂ እዚ ስለ ዝኾነ እዩ ድማ ዮሃንስ መጥምቅ እቲ ኣከዳድንኡ ኣበላልዕኡ ኣነባብርኡ ከምቲ ናይ ባሕታውያን ዝነብሩ ኣነባብራን ከምቲ ናይ ባሕታውያን ዝበልዕዎ ኣበላልዓን ዝበልዕ ነይሩ ማለት ምክንያቱ ኣገልግሎቱ ናይ ንስሓ ንሓዘን ዘመልክት ናብ እግዚኣብሔር ዘቕርብ ብትብዓት ድማ ከምዝን ከምዝን ኢሉ እቲ ዘለዎ ደረቕ ዝኾነ ሓቂ ዝዛረብ ስለ ዝነበረ ማለት እዩ ስለዚ ኣብዚ ናይ ምዕራፍ 4 እንታይ ኢና ንሪኦ እቲ ኣከዳድኑ ኣነባብሩ
ከምዚ ዓይነት ኣገልጋሊ ዝነበረ ንኩሉ ነገር ገዲፉ ነቲ ሰባት ንክርስቶስ ንኸዳልውፅ መንገዲ ዝፀርግ ዝነበረ ምዃኑ ነዚኣ ክድራዓላ ስለ ዝደለኹ እታ ሓሳባት ቀፅሎ ቃል ሕይወት የስማዓልና ብርኻተይ እግዚአብሔር ስለ ኩሉ ነገር ዝተመስገነ ይኹን ብሓቂ ኦኬ ምናልባት እንታይ ዝበሃል ኣሎ መስለኒ ትብልዎ ሓሳብ ኣሎ ድዩ ትውስኽዎ ብርኻት ኦኬ ክንከይድ ማለት እዩ ክንቅፅል እሺ ቀፂላ ዘላ ምዕራፍ ካብ ፍቕዲ 5 ክሳብ ፍቕዲ 9 ከንብባ እንዴ ካብኡ ሓሳብና እንዳሃብና ክንከይድ ኢና ሽዑ ኢየሩሳሌም ኩላ ይሁዳን ብዘላ ሃገር ዙርያ ዮርዳኖስን ናብኡ መፀት ሓጢኣቶም እናተኣመኑ ከዓ ኣብ ሩባ ዮርዳኖስ ብኡ ይጥምቑ ነበሩ ካብ ፈሪሳውያን ሰዱቃውያንን ብዙሓት ናብ ጥምቀት ክመፁ ምስ ረኣየ ግና በሎም ኣቱም ውሉዳት ማን ካብቲ ዝመፁ ቁጣዓ ከም ተምልቑ መን ሓበረኩም በኣርከስ ንስሓ ዝበቅዕ ፍረ ግበሩ ኢሉ ኣሎ ብልብኹም ኣብርሃም ኣባ ኣሎና ከም ትብልዎ ኣይምሰልኩም በኣርሲ ካብዚ ነብርሃምሲ ካብዚ ኣእማን እዚ ውሉድ ከተንስኣሉ ንኣምላኽ ከም ዝከኣሎ ብለኩም ኣለኹ ኢሉ ቀፂሉ ኣሎ እሞ እንዳቐፀልና ንኸይድ በሉ ዲያቆን ሳምራዊ ሓወይ እንታይ ሓሳብ ኣለካ ኣብዚኣ ካብታ ፍቕዲ ካብ ፍቕዲ 5 ክሳብ ፍቕዲ 9 ዘላ أي ديكون حاول دحين نسمي زرع أنا سي كم مهران كم زرع من صباح حنو بعد لا عنها سنة كلا سي صباح يكون ديكون شروبون بساعتكم بعبيهم مالتي صباح الله أنا اسمع أنا لا صحف كهيدا الله لا تنا جبركم سم تجزين عم هو أبو من تقبل لا ديكون سامح يسخون عم لحقس كام ولاتكم مالتي زابر عسب قدسان يا هب كذا حاول تحت النهاية وكفلك رايك أتصلوا بالو بهران حاول كتب له نجار له ديو قاعد هن متأخر بدقام سلام سلام سدرا እግዚአብሔር ከመይ ኣለኹም ከመይ ኣምሲዮም ቃለ ሕይወት ተስምዐልና ክቡራን ኣሕዋትና መምሃራና እናሁ ሰናይ ዲያቆን ኪሩብ ሓውና ኩላትኩም ኣብ ዘለኹም ሰላምኩም ይብዛሕ ዲያቆን ሳሙኤል ኣቤል ሳሙራዊ ዝብል ዘሎ ኣነ ክመሃረ ክሰምዕ ፅቡቕ ሰማዕ ኣለኹ እሞ ቀፅሉ እሺ ኣራይ በሉ ንኺድ ናሁ ሰናይ ሓወይ قتل موسى شعو دياقون شروب باب بيبرن دابلنا نخير حساب دقتلنا وكساب تا فوق 10 تزلمون بابا نحو سنة حوي قتلنا كساب 10 تخلت تزلم مقتلنا نسخة نحو سنة حوي كاو دياقون شروب حوي زخون حساب تملو انت هاللي كاو تملكم تخين قلنا بتا فوق 10 3 كساب 10 شوعات تزلها دياقون شروب ايش هارايكم فؤاد املاح حوات كن كلنا እንዳተማላላና ኢና ንኸይድ ዘለና ከም ዝራብ ድማዓና ብዙሕ ኢና ንምሃር ዘለና ጅማ ኩላህና ብባዕ ምናሳይ ንግበር ኣብዚ ኩላህና ተምሃር ኢና ዘለና ከም ፍቃድ ኣምላኽ እዩ እግዚአብሔር ጥበቡ ይዓድልና ብድጋሜ እሺ ካብ ፍቃድ 5 ሽዑ ኢየሩሳሌም ኩሎም ሰብ ይሁዳን ዘሎ ሃገር ዙርያ ዮርዳኖስ ናብኡ ወፁ ሓጢያቶም እናተናዘዙኻ ኣብ ፈለግ ዮርዳኖስ ብኡ ይጥምቑ ነበሩ ኢሎም أجي من الباش قدس يوحنس كم تقديمنا زلنا يو صراغ منجد يو صراغ منجد خبها كلها منجد إز نايسجاو منجد وي بزي ناي مدر منجد زي كونس حفشاوي نتوم بحاتيات ودي أمز نورو أحزاب نخلاتهم ناب كريستوس زمز زنبري صراغ منجد مالت حدا أقدمون عملت حنتي زخون النجر منجد ترأهليو أت منجد زي استخاخل ማለት እዚህ ጋር ብናይ መጽሐፍ ቅዱስ ሰሪና ይሉ ከምቲ ጎደና እግዚአብሔር ጽረጉ መንገድ አቅንዑ ኢሉ አበረኻ ዘውጅ ድምጺ አዋጅ ነጋሪ እንዳበለ ይነግሮ እዚ ማለት ኩሎም ርእሶም ትሕት ክብሉ እቶም ብትዕቢት ተወጢሮም ዝነበሩ ፈሪሳውያን አይሁዳውያን በሐፈሻ ማለት ርእሶም ታይ ክገብሩ ትሕት ክብሉ ክናዘዙ ሓጢያቶም ንሓድሕዶም ዝጫኸሉ ዝነበሩ
ብፍቕሪ በቃ ናብ ክርስቶስ ክመፁ ከም ዘሎም ኣቐዲሙ መንገዲ ዝፀርግ ዝነበረ እዩ እምበር እዞም ኣይሁድ ፈሪሳውያን ብምሎም ብሓፈሻ እንታይ ክንገብር ኣለና እንዳበሉ ኣብ እግሪ ዮሃንስ መጥምቀ መለኮት መፅኦም ይናዘዙ ነበሩ ማለት እዩ ብኡኻ ይጥምቑ ነበሩ ምናልባሽ ሕጂ ቅዱስ ዮሃንስ መጥምቀ መለኮት ዘጠምቆም ዝነበረ ናይ ንስሓ ጥምቀት እዩ ናይ ንስሓ ጥምቀት እንዳበለ እንታይ ይገብር ከም ዝነበረ የጠምቕ ከም ዝነበረ ማለት እዚ ማለት ኣመናዊ ጥምቀት ዝበሃል ክርስቶስ እዩ ግን ጥምቀት ኣይሁድ ጥምቀት ዮሃንስ ጥምቀት ዮርዳኖስ እንዳበለ ብዙሕ ጥምቀት ከም ዝነበረ ኣብ ኦሪት ምሳሌታት ከም ዝነበረ እቲ ኣመናዊ ጥምቀት ዝበሃል ግና ብክርስቶስ ኣሚንካ ተጥምቆኻ ምናልባሽ ኣመናዊ ኢሉ ብኣርባዕተ ነገራት ከም ዝፍፀም ገሊፅዎ ኣሎ እሱ ከዓ ቀዳማይ ብማይ ካልኣይ ብንብዓት ማለት ማይ ኣብ ዘይትረኽበሉ ብንብዓት ካብ ልብህም ኣብ ንኣብነት ካህናት ኣብ ዘይትረኽበሉ ኣሬታ ካህናት ኣብ ዘይትረኽበሉ ብንብዓት ከምኡውን ብሰማዕትነት ኣብቲ ናይ ዜሮ ሰዓት ኣሚኖም ብክርስቶስ ግና ንክጥምቑ ዕድል ዘይረኸቡ ሰማዕታት ከዓ እቲ ደም ልክዕ ከም ጥምቀት ኮይኑ ከም ዘብሎም ከዓ በዚ መሰረት ከዓ ቅድስቲ ቤተክርስትያንና ትገልፅ እያ ስለ ጥምቀት ማለት እዩ ስለዚ ቅዱስ ዮሃንስ መጥምቀ መለኮት ዘጠምቆ ዝነበረ ምሳሌ ከም ዝነበረ እዚ ከዓ ብማይ ናብ ክርስቶስ ንክመፁ ሓጢኣቶም እናተናዘዙ ብማይ የጠምቆም ከም ዝነበረ ማለት ካብ ፈሪሳውያንን ሰዱቃውያንን ብዙሓት ናብ ጥምቀት ክመፁ ምስ ረኣየ ግና ከምዚ ይበሎም ኣትም ውሉዳት ኣትማን ካብቲ ዝመፅእ ቁጥዓ ከም እትመልኩ ዳ መን ሓበረኩም እምበር ንንስሓ ዝበቅዕ ፍረ ግበሩ ብልብኹም ኣቦና ኣብርሃም ኣለና ኣይትበሉ ኣይምሰልኩም እንዳበለ ኣቶም ውሉዳት ኣትማን ኢልዎም ዘሎ ነቶም ፈሪሳውያን ወይ ደሞ ነቶም ጉብዛን እዩ ማለት እዞም ሰባት እዚኦም ምናልባሽ እግዚኣብሔር ኣምላኽ እኳ ህዝበ ኢሉ ኣፍቂሮም እንተኾነ ህዝበ ኢሉ ኩሉ ግዜ ዝፅዋዕ እንተነበረ ሳቶም ግና ካብ ኣምላኽ ካልእ ነገራት የምልኹ ስለ ዝነበሩ እዮም ማለት እዩ ኣቶም ውሉዳት ኣትማን ኢሎም ዘሎ ተመን ኢሎም እቲ ኣፍዑት ዝበሃል ተመን እዩ ምናልባሽ ኣብቲ ትርጓሜ ክገልፃ ከሎ ኣብ ግዜ ወሊድ ኣብ ግዜ ክጠንስ ኮላ ብኣፋ ስለ ትጠንስ ኢሉ ዘርኢ ብኣፋ ስለ ትቕበል ነቲ ኣቦኣ ወይ ነቲ በዓል ቤታ ዝኾነ እንታይ ትገብሮ እያ ትቐትሉ እያ እንደገና ክውለዱ ከለዉ እቶም ህፃናት ከዓ ኢሎም ከብድዲኦም ቀዲዶም እዮም ዝወፁ ስለዚ እዚኦም ከዓ ብርግፅ ነቲ ኣምላኾም ብዝግባእ ስለ ዘየምለኽዎ ብከምዚ ደቂ ኣብርሃም ኢና እንዳበሉ ጥራሕ ብትዕቢት ተወጢሮም ንኣብርሃም ከም ኣቦ ይምክሕሉ ነይሮም ኣቦን ኣብርሃም ግና ንሱ ናይ ግብሪ ኣቦ ከም ዝነበረ ደቂ ኣብርሃም ኢና ትብል ተረኣኹምኩም ምስ ግብሪ ኣብርሃም ግበሩ እንዳበለ ቅዱስ ዮሃንስ መጥምቀ መለኮት ይግስፆም ከም ዝነበረ ማለት ምክንያቱ ደቂ ኣብርሃም ኢና ምባል ጥራሕ ሂወት ኣይሁብን ወይ ኣማነ ጥራሕ ምባል ተግባር ተዘይብልካ እምነት ብዘይ ግብሪ ኮንተ ኢኻ ከም ዝበለ ኣቦና ቅዱስ ያዕቆብ ኣብ መልእኽቱ ማለት እዩ ሓደ ሰብ እምነትን ተግባርን ከጣምር ከም ዘለዎ እምበር ንስሓ ዝበቅዕ ፍረ ግበሩ እንዳበለ ይግስፆም ወይ ድማ ብትሪ ዝኾነ ስብከት ይሰብኮም ከም ዝነበረ ልቦም ክሳብ ዝስበሩ ማለት ልቦም ኣቦን ኣብርሃም ኣለና ኣይትበሉ ንኣብርሃም እሲ ካብዚ ኣማን እዚ ውሉድ ከተንስአሉ ኣምላኽ ከም ዝከኣሎ ዶ እብለኩም ኣለኹ ኢሉ ካብዚ ኣማን እዚ ኢሎም ዘሎ ምናልባሽ እግዚኣብሔር ካብ ኣህዛብ ከይተረፈ ውሉዱ ክገብር ወይ ደሞ ብዙሓት ቀዳሞት ዳሕሮት ብዙሓት ዳሕሮት ከዓ ቀዳሞት ክኾኑ እዮም ከም ዝብል ወይ ከዓ ጎይታ እንታይ ኢሎም ኣሎ ንመንግስቲ ኣምላኽ ብዙሓት ካብ ምዕራብ ክቅድምኹም እዮም ማለት ጌና ብክርስቶስ ወይ ድማ ብኣምላኽ ከይኣመኑ ዝፀንሑ ሰባት ኣብ መወዳእታ ግና ከኣምኑ ይኽእል እዮም ካብቶም ቀዳሞት ዳሕሮት እንዳበለ ዝገሰፆም ደቂ ኣብርሃም ኢና ምባል ጥራሕ ሂወት ከም ዘይህቡ እንታይ ደኣ ግብሪ ኣቦን ኣብርሃም ከምቲ ኣቦን ኣብርሃም ዝገብሮ ዝነብሮ ዝነበረ ኣነባብራን ኣካይዳን እንተደኣ ኺድካ ኢኻ ሂወት ክትረክብ ትኽእል እንዳበለ እዩ ነዞም ህዝቢ እስራኤል ቅዱስ ዮሃንስ መጥምቀ መለኮት ዝግስፆም ዝነበረ ማለት እዩ ካብ ሕጂ ከዓ እንዳበለ ብሓፈሻ እኳ ማሕፀ ናብቲ ጉንዲ ኦም ተነቢሩሉ ኣሎ እምበኣር ፅቡቕ ፍረ ኦም ዘይፈሪ ዘበለ ኩሉ ክቁረፅ እዩ ንንስሓ ዘይበቅዕ ፍረ ዘይሓዘ ሰብ ብልቡ ጥራሕ ኣቦና ኣብርሃም ወይ ድማ ብቃሉ ጥራሕ ኣብርሃም ኣቦ ኣለኒ ጥራሕ እንዳበለ ዝመላለስ ሰብ ግና ውሽጡ ብቅድስና ዘይተመላለሰ ውሽጡ መንፈሳዊ ሂወት ዘይመርሐ ሰብ ኩሉ ከም ዝጠፍእ እንዳበለ ናብ ሓዊ ይድርበ ኣነ ንስሓ ብማይ የጥምቐኩም ኣለኹ ብድሕረይ ዝመፅእ ግና ካባይ ይሕይል እዩ ከም ተቐዲምና ዝበልናዮ ፀራጊ መንገዲ ቅዱስ ዮሃንስ ናብ ጎይታ ዘምፅላ እምበር
ንሱ ኣምላኽ ከም ዘይኮነ እንታይ ደኣ ናብ ኣምላኽ ዝቕርብ እዩ እቲ ብድሕረይ ዝመፅእ ግና ንሱ ብሓውን መንፈስ ቅዱስን ከጥምቐኩም እዩ እንዳበለ ቅዱስ ዮሃንስ መጥምቀ መለኮት ማለት እሺ እንተረኣይልኩም ብማይ ህይወት ክጥምቑ ኢኹም እንተረኣይልኩም ግና ብሓዊ እሳት ማለት ብሓዊ እሳት ክጥምቑ ኢኹም እንዳበለ ኣብ መወዳእታ እቲ እንታይ ከም ዘጋጥሞ ይገልጽ ማለት ብዓብዪ ከዓ እቲ ዝገርም ነገር መወዳእታ ፍቕዲ 11 ትርኢና ትሕትኑ እዩ ዝገልጽ ማለት ብጣዕሚ ቅዱስ ዮሃንስ ኣነ ብማይ ኣጥምቐኩም ኣለኹ እቲ ብድሕረይ ዝመፅእ ግና ካባይ ይሕይል እዩ ኣነ ኣሳእኑ ክፀውር እኳ ኣይበቅዕን እየ እንዳበለ መን ምዃኑ መንነቱ ፅቡቅ ገይሩ ከም ዝገለፀሎም ምክንያቱ ኣነሲ እንኳን ዶ እሱ ክኸውን ኣሳእኑ ከማን ክፀውር ኣይበቅዕን እየ ናቱ ባርያ ናቱ ኣገልጋሊ ዳ እምበር ኣነስ ክንድኡ ክመፅእ ኣይክእልን እየ እንዳበለ ብትሕትና ይዛረብ ከም ዘሎ ወይ ድማ ይምስክር ከም ዘሎ እዩ ዝገልጽ ማለት እሺ እንዳወዳእና ኢና ንሱ ብመንፈስ ቅዱስ ብሓውን ከጥምቐኩም እዩ ዓውዲ ዘፅርየሉ መሰ ኣብ ኢዱ ዘሎ እዩ ስርናይ ናብ ቆፉ ክእክቦ እዩ እቲ ሓሰር ግና ብዘይጠፍእ ሓዊ ከንድደ እዩ ኣብ መወዳእታ ማለት እዩ ኣብ ፍርዲ ክርስቶስ ኣምላኽና ምናልባሽ ኣብዚ ምድሪ ብቃሉ ዘይኣመነ ብክርስቶስ ኣምላኽና ዘይተቐበሎ ኣብ መወዳእታ ብሓዊ ከም ዝነድድ ማለት ሓጣን ብፀጋም ጻድቃናት ብየማን ከም ዝበለ ማቴዎስ 25 ካብ 36 ዘሎ ቃል እቲ ስርናይ ተባሂሉ ዘሎ እቶም ብቅድስና ተመላሊሶም ኣብ እምነቶም ፀኒዖም 30 ሚኢት ፈርዮም ኣብዛ ቀንዕቲ እምነት ዝፀንዑ ማለት ሓሰር ተባሂሉ ዘለኻ ምንም በቃ እምነት ዘይብሎም ብዘይ ፍረ ዝፀንሑ መወዳእታ እዚኦም ብእሳት ወይ ደሞ ፍቲ ዘይጠፍእ ሓዊ ከም ዝጠፉ ከም ዝቃፀሉ እዩ ዝገልጽ ማለት እዩ እና ቅዱስ ዮሃንስ መጥምቀ መለኮት ኣቦና በረኸቱ ረድኤቱ ምስ ኩላትና ይኹን ነዚ መስል ብሕፅር ዝበለ ማለት እዩ ሓፈሻ ናብ ኣሕዋትና ከዓ ከስክረኩም ማለት እዩ ቃለ ሕይወት የስማዓልና ብሩኸይ ቃለ ሕይወት የስማዓልና ብሓቂ እግዚአብሔር ስለ ቃሉ ዝተመስገነን ብኸበረን ዝተመስገነን ይኹን ሓፈሻዊታ ቅድሜ ናፍታ ናይ ዲያቆን ችርብሓወይ ቅድሚ ምስጋርና ሓፈሻውቶም ፈሪሳውያንን ሰዱቃውያንን ተባሂሎም ዘለው መነመን ምዃኖም ሕፅር ዝበለ ስእሊ ክንሕዝ ስለ ዘለና ሓደ ክፍሊ ካብ ወገን ሃይማኖት አይሁድ ፈሪሳውያን ሕጊ ሙሴ ብዓቢ ጥንቃቐ ይትርጉሙ ነበሩ ሰባት ነቲ ሕጊ ካይገህስዎ ከዓ ብዓይነቱ ትእዛዝን ስርዓትን እናወስኹሉ ወይ ከዓ እንዳባዝሑ ዝኸዱ ዝነበሩ ሓደ እዮም ማለት እዩ ነቲ ህዝቢ ክስኮሞ ዘይክእል ሰኽሚ እንዳሰከሙ እቲ ቀንዲ ሓሳብ ፈሪሳውያን ሰብ በቲ ናይ ብሕቲ ሂወቱን በቲ ናይ ፍጻሜ ሕግን ኣገባቡን ዝጸድቕ ዝብል እዩ ነይሩ ምክንያቱ በቲ ሰባት ናይ ፈሪሳውያን ሕግስ በቃ ንሶም ዘይነብርዎን ሰባት ግን ልዕሊ ዓቐን ዝኾነ ነገራት እንዳበሉ ከም የሰክሞ ከም ዝነበሩ ሕግታት የብዝሕሉ ከም ዝነበሩ መጽሓፍ ቅዱስ ይነግረና እዩ ኣብ መንጎ ፈሪሳውያንን ከም በዓል ኒቆዲሞስ በዓል ጳውሎስ ዝበሃሉ ቁኑዓት ሰባት ከም ዝነበሩ ከዓ መጽሓፍ ቅዱስ የዘክረና እዩ ማለት ወይ ከዓ ይነግረና እዩ ማለት እዩ ካልእ እቲኦም ሰዱቃውያን ተባሂሎም ዘለዉ ከዓ ኣብቲ ፍቕዲ እዮም ዘለዉ እቶም ሰዱቃውያን ተባሂሎም ዘለዉ ከዓ እንታይ እዮም ክርስቶስ ኣብ ምድሪ ከሎ ዝነብሩ ጋንታ ሃይማኖት ኣይሁድ መብዛሕትኦም ካህናት ስለ ዝነበሩ ዝበዝሕ ግዜ እቲ ሊቀ ካህናት ዝኸውን ካብኣቶም ይምረፅ ካብቶም ጋንታታት ሃይማኖት ወይ ከዓ ካብቶም ጉጅለታት ከዓ ናይ ኣይሁድ ዝበዝሑ ሰዱቃውያን ነበሩ እቶም ፈሪሳውያን ብምቋም ሕጊ ሙሴ ጥራይ እምበር ተወሳኺ ስርዓት ኣይቅበሉን ነበሩ እቶም ሰዱቃውያን ዝበሃሉ ሕጂ ካብቶም ፈሪሳውያን እንታይ ፍልይ ገብሮም ነይሩ ተወሳኺ ንኣብነት ፈሪሳውያን ኢለኩም ዓንተ ተወሳኺ ነገራት የተኣታቱ ከም ዝነበሩ ተወሳኺ ነገር ይገብሩ ከም ዝነበሩ ይነግረና እዩ እዞም ሰዱቃውያን ዝበሃሉ ከዓ ብዘይካ እቲ ሕጊ ሙሴ ካልእ ይቕበሉ ከም ዘይነበሩ ኣብዚ ምስ ኣይሁድ እንታይ ኣይነበሮምን ምስ ፈሪሳውያን ስምምዕ ከም ዘይነበሮም ይነግረና ኣይቅበሉ ቀንዲ ተስፍኦም ድማ ኣብቲ ቤት መቕደስን ኣብቲ ስርዓትን ተመስሪቱ ከም ዝነበረ መጽሓፍ ብሉይ ይምህረና እዩ ማለት እዩ ሰዱቃውያን ትንሣኤ ኮነ መልኣኽ ኮነ መንፈስ ኮነ የልቦን ኢሎም ይኣምኑ ከም ዝነበሩ ከዓ መጽሓፍ ቅዱስ ይነግረና ማቴዎስ ወንጌል ምዕራፍ 24 ምፍላይ ክንመሃር ኢና ማለት እዩ ከምኡውን ግብረ ሐዋርያት
ምዕራፍ 23 ክንረኽቦ ንኽእል ኢና ብዛዕባ ሰዱቃውያን ክርስቶስ እንታይ ኢሉ ነይሩ ኣብ ማቴዎስ ወንጌል ምዕራፍ 16 ኣንብቦ ኢና ክንጠንቀቕ ከም ዘለና ወይ ከዓ መጠንቀቕቲ ሂቡ ከም ዝነበረ ብዛዕባ እዞም ሰዱቃውያን ዝበሃሉን ክርስቶስ ኣምላኽና ማለት እዩ ሰዱቃውያን ንክርስቶስ ኣሕሊፎም ከም ዝህብዎ ድሕሩ ከዓ ንሃዋርያት ከም ዘሳጎጎምን ኣብ ግብረ ሐዋርያት ምዕራፍ 4 እውን ተጻሒፉሎ ማለት እዩ ስለዚ ነዚኦም ንእሽተይ ስእሊ እንዳሃለወና ምታን ክኸይድ ኢለ ኣቶም ውልዳት ማን ክብል ከሎ ኢሉ ዝፀውዖም እውን ንዖም እዮም ማለት እዩ ብምትላል ተንኮል ዝኣመሰሉ ኣብ ትሕቲ ፀልመት መሪሕነትን ክፉእ ዲያብሎስን ዝነብሩ ምዃኖም ንክገልፅ እዩ በቃ ብተንኮል ብሓሶት ብሻራ ብኩሉ ከምኡ ስለ ዝነበሩ ዮሃንስ ንዖም ኣቶም ውልዳት ማን ኢሉ ገሊፅሎም ማለት እዩ ዮሃንስ ጥራይ ግን ኣይኮነን ጎይታ ዓለም ኢየሱስ ክርስቶስ እውን ነዞም ሰባት እዚኣቶም ከምዚ ዓይነት መፀውዒ ተጠቂሙሎም ኣሎ ማለት እዩ ስለዚ እግዚአብሔር ስለ ቃሉ ዝተመስገነ ይሁን ሓውና ናሁሰናይ መምህርና ደጊ መቃል ህይወት ይስማዓልና ናብታ ትቕፅል ዘላ ሕቶ ኢና ክንከይድ ናብታ ናይ መወዳእታ ሕቶ ዲያቆን ጅሩብ ሓዊ ኣለካ ትኮንካ تا نعم وداتها زلا حتى كاب 17 زلا يا ناتو نعاينا تنكفى إلنا مالتي شعو إيسوس بيوحنس كتما كاب قليلا نبير دانس متسأيل وتكلام لها جمر يوحنس قنا نعيب آخر متما قيد لأن نسخدو بايت متسأيلو أبيو إيسوس كا كل صدق خنفتسم يقبعنا يمحجس يخون دا حدا قيلو ملسهلو دحرز فقدلو ኢየሱስ ምስተጠመቀ ብኡ ካብ ማይ ወፅእ ንሆ ከዓ ሰማያት ተኸፈተ መንፈስ ቅዱስ ድማ ከም ርግብ ወሪዱ ኣብ ርእሱ ክቕመጥ ረአየ ኢሉሎ እንሆ ድማ ብኡ ዝሰመር ክፍቱ ወደይ እዚ ዝብል ድምፂ ካብ ሰማያት መፀ ኢሉሎ ማለት እዩ እግዚአብሔር ስለ ቃሉ ዝተመስገነ ይሁን ድጋሜ ዲያቆን ሽሩቤል ናባኹም ያ ዘላ ዝሕቶ شو حسابنا خنطناقينا تمرتنا مالتي منصر حتو اندا صلنا نكيد كمينا هنغبر كا كنرينا مالتي حفيشاو بزح مغلصات اندهبنالو اينا كنكيد دس زغبانا مالتي اللهم دي دياقون شرو دعان صقم يلن كساب زمصو انا نتي حساب كجمره مخنيات منالوا تليفونون اتيو خون سلاذ خد ويتانا املخنا ملحنا ኢየሱስ ክርስቶስ አብርባ ዮርዳኖስ ተጠመቀሉ አብርባ ዮርዳኖስ ስለምንታይ ተጠመቀው እንተልና استنገረ ትንቢት ምሳሌ ፍጻም ቀዳማይ ትንቢት ኣብ መዝሙር ዳዊት ምዕራፍ 114 ዘሎ ሓፈሻው ቃል ንዑ መመልካቲ ቃል ማለት እዩ ካል ምሳሌ ክንወስድ ንኽሊና ንምንታይ ተንክፍትን ክተብለ ዘለኹ ክመጽኦ ስለ ዝኾነ ሓፈሻዊ ስእሊ ሒዝና ንጸንሕ ኩላትና ምሳሌ እስራኤል ዘስጋ ኔርዳኖስ ተሳጊሮም በኢያሱ ምድረ ርስት ከም ዝወረሱ እስራኤል ዘነፍስን ምእመናን ድማ ተጠሚቆም ሰማያዊ ርስት ከም ዝወርሱ ዝገልጽ እዩ እስራኤል ዘስጋ ማለት ተንቀደምት ተም ናይ መጀመርያ ዝነበሩ ኣቦታት ክኾኑ ከለው ሓደ ካብቲ ሕጂ أبو استتمقلو أبيردانو استتمقلو إنا نبزلنا مالتي كالاي مثالي كالاي كابتناي مثالي لان قلت خا يردانو سابلع لي من جو حدا كم زخانه كل سبب ما تولدو كاب حدا قدامي ما يردانو تحتيلو أب كلتو كم زمقل إسرائيل بمقزار أحزاب زي مقزار تفلاليهم يمنيرو سلازم نزون حدا متانتاي زبال كجبر كورسوس أبي يردانوس ويكاب ما يدما ما يردانوس أب تحتي كم زركب حزبن أحزابن بمتما حدا كم زخانو نمقلات أمانغو أحزابن حزبن فللي كم زي إلا بكورسوس حدا كم زخانو أو نعم تاي زبال غير مالتي وتفضل 14 عنتايلو يسوس جنانا دا بأخا يوحنس كده عنده بأخا خطنا قيد لين نمبر نسخة باي نبايت متسيلو ኢየሱስ ከዓ ኩሉ ጽድቅ ክንፈጽም ይገባና እዩ ሙሕጅስ ይኹን ዳ ሓደ ጊሎ መለሰሉ ይብለና ተቃል አምላኽ ምስተጠመቀ ብኡቡ ካማ ይወፀ ንሆ ከዓ ሰማያት ተኸፈተ መንፈስ አምላኽ ድማ ከም ርግቢ ኣብ ርእሲ ክርስቶስ ዓለበ ንሆ ኣብ ርእሱ ዓለበ ሶሪ ኣብ ርእሱ ከዓልብ ራእየ
نوح دما أبو تحقوس كفتو ودي زيو زبل دمت دما تسمع إلنا له مالتي سلازي دياقون شرب حاوين قاعد حان مصحح فشاو نعيخم بوصاني حي ويتنان بتحنان ኢየሱስ ክርስቶስ ኣብ 30 ዓመቱ ቪድዮ ዮሐንስ መጥምቅ ኣብ ባሕሪ ዮርዳኖስ ተጠመቀሉ ብዛዕባ እዞም ስዑብ ምክንያታት ሓፈሻውቶም ኣብ ዮርዳኖስ ክጥመቕ ወይ ከዓ ኣብ 30 ዓመቱ ተጠመቀሉ ከዓ ምክንያታት ኣብ ዳምፃና ክርኢ እንተኮይንና ከዓ ኣብ ሓድነት እግዚአብሔር ዘሎ ሰለፍትነት ክገሃድ ወይታና ኢየሱስ ክርስቶስ ኣብ ዮርዳኖስ ክጥመቕ ከሎ በደመና ዝፈቶ ወደይ ንስ እዩ ብምባል ናይ ወልድን ናይ ኣቦን ምዃኑ ትፈልጥ ክንፈልጥ ንኽእል ማለት እዩ ስለዚ ምናልባት ኩሎም ታን ከሕዞት ሓሳብ ድሓን ናብ ዲያቆን ችሮብ ክንከይድ ኢና ከም ዘለዋ ተሕቶ ካብ ፍቅዲ 13 ክሳብ 17 እያ እሞ ናባኹም ዲያቆን ችሮብ ዌልካም ካብታ ሚት እንኳ ትዕየርኩም መጻው ያ ወጥተን አጋጣሚ በሐፈሻ زي ما حوات كي نقدم منبري مالت أبز خلاتنا كنردو زلنا كتردو لي زدلونا أنا أبزن الزرار أبزلنا دي كنتنا نمقلات زي كونس عددنا كنتعاب بيت حساب نبتحتو قاتو ماتيوس معرف 10 معرف 3 فقد 10 سلسيناتي نازلنا انت زي تقاقي تمكت كريستوس مالتي وجي أبزياء بتعامي عبي زوانا سفيح مقلسي زاد اليو حسابيو أبزغاء شدوش عبيتي نتبتات كقلت كفتني كريستوس يسوس نمن تاي تتمي غزبل أبي زبلا كابزن حسابات زيادة كي وطاهم شدوش حسابات كقلتين هنياتهم تمكتناي كريستوس ننسحا يكون أنت تتميعو ويدما ولدنا زغبر اللسلزل يكون أنت تتميعو هنا تمكت مالت تغيسي يخحلف ناي أيهود تمكت نيريو ناي يوحنس تمكت نيرو ندقنا دما ناي كريستوس تمكت دما اتنانا نتمكت بخمي يتولدنا تنقبل زرعينا رأيي أجنا أيهود تمكت مسقات رايز الرغبي هذا سب ريسان دهر تنكيفو خون دهر غيرو ويدما هلما ليلت دهر متي ولستفعل على نجار بما يزنصح ما يحصب ينصح مالتي اذتنا اي تنكات بهذا نبري مسغات راي زراغبي كاو حلف زبالغن يوحنس تنكات مس نفس زراغب ويدما بنصحنا باملاك كميركا يتملس تناغري منيازم حاتيات مس نفسي قطتا ركب سلازلو لذي زيوم نجارات زياتهم أيكونن كفتم ويدما نزيوم نجارات زياتهم أيكونن كريستوس تتأميهم ويدما كم زناي حديث كده ناي كريستيان تمكات نقولنا نمقبل أيكونن نداير له كريستوس أب 3 عام زتأمو عند حريلنا قدامي رأسون مجلازي مالت نداي مالتيو 3 عامات أديو ندا قلقلة ما نتوقي تفلتة أب قليلة أب نازريت مسدو دنجل ماريامن مس يوسفن يغلغلوم نبر يزبل قال املاح منياتو اب نازريت انتايام زغبر نيروم يو يوسف صراب انچايت سلازونه كريستوس دما ندو اندا تعززه يوسف اندا حجزه 30 عامت رؤسو هي غلصه او ينبر كم زنبر يزغلص ماي سلازه حاده قداماي ጥንቀቱ رؤسو زغلصلو ويدما اتناي سماي قند ممصي علامه نخجمر حدا مسرز زخونلو مالتي كالاي كريستوس يسوس تطمو ጥንቀት نيبون ناي منفس ቅዱስን مسكرነት استقبلوا لي مالتي اذا مالت انتي مالتي እግዚአብሔር ነነቢያት ነአቦ ይዛረም ነሩ ንኸስተምሩ ይዝህቦም ነሩ ተሐሳባት ንክርስቶስ ግን ንኸንደሐን ኢሊ መስኪሩ ማለት ዝንታይ ማለት እዩ እግዚአብሔር አቦ ብኡ ሰመኩ ፍትወደይ ዝብል ድምጺ ካብ ሰማያት ከስምዕን ከሎ መንፈስ ቅዱስ ድማ ብፉሊ ኣብ ርእሲ ክርስቶስ ከዓለምን ከሎ እቲ ብኡ ሰመኩ ፍትወደይ ዝበሎ እግዚአብሔር አቦ ንዮሐንስ ዘይኮነስ ንክርስቶስ ምዃኑ ንኸመልክት በአምሳል ርግቢ ኣብ ክርስቶስ ዓሊቡ ማለት ነው። ምክንያቱ እቶም ኣብ ዙርያ
ዮሐንስ መጥምቅን ኣብ ዙርያ ክርስቶስ ዝጥምቆ ዘሎ ህዝብን ነዚ ነገራት እዚ ኣለዉ ማለት እዩ። ስለዚ እቲ ካብ ሰማያት ድምፂ ዝስማዕ ዘሎ ንዮሃንስ ዘይኮነስ ንክርስቶስ ምዃኑ እቶም ኣብ ዙርያ ዘለዉ ሰባት ንክፈልጡ መንፈስ ቅዱስ እግዚኣብሔር ኣብ ብኡ ዝተመርኩ ወደይ ዝብሎ ዘሎ ንዮሃንስ መጥምቅ ዘይኮነስ ንክርስቶስ ከም ዝኾነ ንኸመልክት ብፍሉይ ብኣምሳል ርግቢ ኣብ ርእሱ ከም ዝዓለበ ይነግር ማለት። ስለዚ እቲ ካልኣይ ናይ ኣቦን ናይ መንፈስ ቅዱስን ምስክርነት እሱ ወዲ ኣምላኽ ምዃኑ ከምቲ ቅዱስ ጳውሎስ ተቐይስዎ ዘሎ ኣብ ፊልጵስዩስ ምዕራፍ 2 እውን ንሱ ብባህሪኡ ኣምላኽ እኳ እንተኾነ ነቲ ምስ ኣምላኽ ዝነበሮ ማዕርነት ከም ምንዛእ ከይቆፀረ መልክዕ ባርያ ለቢሱ ናብዚ ምድሪ መፀ እዩ ዝብሎ ማለት እዩ። እሱ ብባህሪኡ ኣምላኽ እዩ። ስለዚ ናብዚ ምድሪ እዚ ክመፅእ እንከሎ ነቲ ምስ ኣምላኽ ዝነበሮ ማዕርነት ከም ምንዛእ ከይቆፀረ መልክዕ ባርያ ለቢሱ እዩ ናብዚ ምድሪ ዝመፅ እዩ ማለት እዩ። እዚ ከዓ ንድሕነትና ስለ ዝኾነ ማለት እዩ። ስለዚ እቲ ካልኣይ ጥምቀቱ ከምቲ ሰባት ናብ ዮሃንስ መጥምቅ መፂኦም ናይ ንስሓ ጥምቀት ዝጥምቁ ዝነበረ ዘይኮነ ከምቲ ንሕና ክርስቲያን ንጥምቆ ጥምቀት ውልድነት ንምቕባል ዘይኮነ ከምቲ ናይ ኣይሁድ ድማ ንምንፃህ ኢሎም ዝጥቀምሉ ናይ ስጋ ዘይኮነ እንታይ ራዩ ናይ ኣቦኡን ናይ መንፈስ ቅዱስን ምስክርነት እሱ ወዲ ኣምላኽ ምዃኑ ዝገለፀሉ እዩ ማለት እዩ። ሳልሳይ ናይ ኢየሱስ ክርስቶስ ጥምቀት ንናይ ክርስትና ጥምቀት ኣርኣያ ንምዃን እዩ። እቲ ሳልሳይ ጥምቀትና ከመይ ጌርና ክንጥመቕ ከም ዘለና ኣርኣያ ዝኾነሉ ሰዓት እዩ ማለት እዩ። ስለዚ ጥምቀት ማዕረ ክንደይ ኣገዳስነት ከም ዘለዎ ብሙሉ ኢየሱስ ክርስቶስ ብዙሓት ኣርኣያታት ኣርኢና ነይሩ። ሓደ ካብቶም ኣርኣያ ከመይ ጌርና ክንጥመቕ ከም ዘለናን ከመይ ጌርና ቅዱስ ቁርባን ክንወስድ ከም ዘለናን እዞም ክልተ እዚኦም ብፍላይ ብተግባር ኣርኢና ማለት እዩ። ስለዚ ሓደ ካብቲ ሳልሳይ ክርስቶስ ኢየሱስ ክጥመቕ እንከሎ ከምቲ ዝበልክዎ ንናይ ንስሓ ጥምቀት ዘይኮነ ንናይ ወልድነት ጥምቀት ዘይኮነ ናይ ኣይሁድ ጥምቀት ዘይኮነ ፈፂሙ እንታይ ዳ ጥምቀትና ኣርኣያ ክኾነና ከመይ ጌርና ከም ንጥመቕ ናይ ፀጋ ወይ ድማ መሰል ወልድነት ከመይ ጌርና ከም ንወሃብ ዘርአየና ዕለት እዩ ማለት እዩ። ራብዓይ ናይ ኢየሱስ ክርስቶስ ጥምቀት ዓበ ትሕትና ዝረኣናሉ እዩ ማለት እዩ። ዓበ ትሕትና ብፍላይ ኣብ ፍቕዲ 13 እንታይ ዝብል ኣብዚ ፍቕዲ 10 ሽዑ ኢየሱስ ብዮሃንስ ክጥመቕ ካብ ገሊላ ናብ ዮርዳኖስ መፀ እዩ ዝብል ሕሰብዎ። ካብ ገሊላ ካብ ኣውራጃ ገሊላ ናብ ኣውራጃ ይሁዳ ማለት እዩ። እዚ ማለት ብካልእ ኣዘራርባ እንታይ ማለት እዩ? ካብ ሰሜን ናብ ደቡብ እዩ ዝመፅእ ዘሎ ማለት እዩ። ስለዚ እዚ ድማ ክርስቶስ ካብ ዮሃንስ ይዓቢ ክነሱ ግን ከዓ እቲ ዝዓበየ ክርስቶስ ናብቲ ንኡስ ዝኾነ ኣገልጋሊ ዮሃንስ ክመፅእ እንከሎ ዓበ ትሕትና ዝረኣናሉ እዩ። ስለዚ ብሓድሽ ኪዳን ወላ እኳ ምንም ብዙሕ ፀጋታት ኣምላኽ እንተሃለወና ነቶም ትሑታት ዝኾኑ ከይተረፈ ትሕት ኢልና ክንእዘዝ ከም ዘለና ትሕት ክንብል ከም ዘለና ዘረኣየ እዩ ማለት እዩ። ምክንያቱ ትዝክሩ እንድሕር ኮንኩም ዮሃንስ ወንጌል ምዕራፍ 13 ጎይታና ኢየሱስ ክርስቶስ ንደቀ መዛሙርቲ ዝምሃረሉ ወይ ድማ ህፅበተ እግሪ ኢልና ንፅውዖ ዓመት ዓመት ንዝክሮ እንታይ እዩ? ትሕት ኢሉ እግሮም ክሓፅብ ከሎ ርኢና ኢና ማለት እዩ። ንስኻትኩም መምህርን ጎይታን ትብሉኒ ግን ከዓ ከምኡ ምባልኩም ቁኑዕ እዩ። ስለዚ ኣነ መምህርን ጎይታን ከለኹ ትሕት ኢለ እግርኩም ዝሓፀብኩም ንስኻትኩም ከዓ ንሓድሕድኩም ከምኡ ግበሩ ኢሉ ዘርኣዮም ዓብ ትሕትና እዩ ማለት። ስለዚ እቲ ራብዓይ ጥምቀቱ ካብ ርሑቕ ካብ ሰሜን ናብ ደቡብ ናብ ዮርዳኖስ ክመፅእ እንከሎ ናብ ዮሃንስ እዚ ነገስታት ኢና ኢሎም ከይዕበዩ ዓበይቲ እንዲና ናብ ገዛና መፅኦም የጥምቁና ኢሎም ከምዚ ዓይነት ነገራት ከይገብሩ ዓበ ትሕትና ብክርስቶስ ዝረኣናሉ እዩ ማለት እዩ። ሓሙሻይ ናይ ኢየሱስ ክርስቶስ ጥምቀት ኩሉ ፅድቂ ክንፍፅም ይግባአና ኢሉ ነይሩ ጎይታ ዮሃንስ መጥምቅ ሲ ሓቂ እዩ። ዮሃንስ መጥምቅ በቃ ንስኻ ከመይ ጌርካ ብኣይ ትጥመቕ ክብሎ እንከሎ ሓቂ ቁኑዕ እዩ። ግን ክርስቶስ እንታይ ኢልዎ? ኩሉ ፅድቂ ክንፍፅም ይግባአና እሞ ሕጅስ ይኹን ዳኣሕደግ ኢልዎ ማለት እዩ። ኩሉ ፅድቂ ክንፍፅም ይግባአና ሕጅስ ዳኣሕደግ ክብሎ እንከሎ ክርስቶስ ካብ ዮሃንስ ይዓቢ ግን ከዓ ብዝንእሶ ተጠሚቑ ዓብ ፅድቂ ፈፂሙ ማለት በቲ ዝንእሶስ ከምዛ ዓይነት ትሕትና ከምዛ ዓይነት ክብሪ ከምዛ ዓይነት ሓቂ ዝኾነ ምሳሌ ዘይኮነስ ተግባራዊ ዝኾነ ማለት ጻዲቅ ማለት ጽድቅ ማለት ወይ ድማ ጻዲቅ ማለት ብቋንቋ ሂብሩ እንታይ ማለት እዩ?
ጾዴቅ ማለት ሓቀኛ ማለት እዩ ስለዚ ናይ ሓድሽ ኪዳን ፅድቂ ንዝዓብየና ጥራይ ዘይኮነስ ንዝንእሱና እውን ትሕቲልና ክንእዘዝን ፅድቂ ክንፍፅምን ከም ዘለና ዝምሃረና እዩ ማለት እዩ ሻርሻይን መወዳእታን ትዝዓብየ ድማ እንታይ እንተኢልና ስላሴ ናይ ስላሴ ምግላፅ ዝረኣናሉ እዩ ማለት እዩ ስላሴ ንምምሃር እግዚኣብሔር ኣቦ ከም ዘሎ እግዚኣብሔር መንፈስ ቅዱስ ከም ዘሎ ወልድ ኢየሱስ ክርስቶስ ከም ዘሎ ዝረኣናሉ ማለት እዩ ምክንያቱ ኣብ ብሉይ ኪዳን ሃሳስ ብዛዕባ ስላሴ ብልክዕ ኣብን ወልድን መንፈስ ቅዱስን ሰለስተ እዮም ዝብል ሰለስተ ኣካላት ኣብ ሓደ መለኮት ዝብል ኣብ ብሉይ ኪዳን ከምዚ ዓይነት ጉሉፅ ዝኾነ ትምህርቲ ንረክብን ኢና ካብ ክልተ ንላዕሊ ካብ ሓደ ንላዕሊ ከም ዝኾኑ ንፈልጥ ግን ኣብ ብሉይ ኪዳን ንፁር ዝኾነ ነገር ከምዚ ነበረ ምክንያት ናይዚ እንታይ ስለ ዝኾነ እዩ ንምስጢረ ስላሴ ክገልፅ ዝኽእል ፍፁም መምህር ክመፅእ ኣለዎ ማለት እዩ ስለዚ እቲ ፍፁም መምህር ዝኾነ ክርስቶስ መፅኡ ድማ ናይ ስላሴ ናይ ኣቦኡን ናይ መንፈስ ቅዱስን እናቱን ምግላፅ ዘርኣየና ኣብ ዞርባይ ዮርዳኖስ ዝበሃል እዩ ማለት እዩ ስለዚ ኣቦ ብዓምደ ደመና ክዛረብ እንከሎ ኣቦ ምዃኑ መንፈስ ቅዱስ ብኣምሳል ርግቢ ክወርድ ከሎ መንፈስ ቅዱስ ከም ዘሎ ብዓብዪ ድማ ክርስቶስ ኢየሱስ ብኣካል ኣብ ሩባ ዮርዳኖስ ክጥምቕ እንከሎ እዚ ዝረኣናሉ እዩ ማለት እዩ ሻውዓይ መንፈስ ቅዱስ ተገልፀሉ እዩ ማለት መንፈስ ቅዱስ ኣብ ሩባ ዮርዳኖስ ክግለፅ እንከሎ እዚ ከዓ ተስፋ ከም ዘለና ኣብ ብሉይ ኪዳን መንፈስ ቅዱስ ነቲ ዘድልዮ ነገር መልእኽቲ ጥራይ ሂቡ እዩ ዝምለስ ነይሩ ድሕሪ ክርስቶስ ምምፅኡ ግና መንፈስ ቅዱስ ኣባና ከም ዝሓድር ከም ዘስተምህረና ዘኽታማት ኮይንና ከም ዘይገድፈና እግዚኣብሔር ብክርስቶስ ኢየሱስ እዚ መንፈስ እዚ ከም ዝሃበና ዝገልፅ እዩ ስለዚ ክርስቶስ ንምንታይ ተጠሚቑ ዝብሉ ነጥብታት ነዚኦም ክብል ፈቱ ኣብዚ ከኣኽለኒ ቃለ ሕይወት ስምዐልና ዲያቆን ሽሩቤት ዲያቆን ሳሚ ወፂሎ መስለኒ ብሓቂ ደስ ዝብል ትምህርቲ እዩ ፀጉ የብዛሓልካ ያ ኣሕዋት ወስኹሉ ወይ ዝኾነ ነገር ትብሎ ተሎ ዲያቆናት ሚትኩም ከፊትኩም ተዛረቡ ቀፅሉ ሓወና ሰውራዊት ውስኮ ነገር ኣሎ ዶ ቃል ሕይወት ስምዓልና ብሓቂ እግዚኣብሔር ኣገልግሎትኩም ይባርኽ መምሃራን ኣሕዋትና ብሓቂ ፀጉ የብዛሓልኩም ስለታባኹም ዘሎ ፀጋ ኣምላኽና ብላኹም ዜና ይኹኑ ብጣዕሚ እግዚኣብሔር መስገን ዋላ ሓደ ንብሎ ነገር የለን ከምቲ መፅሓፍ ቅዱስ ዝብሎ እዩ ፀጋ እግዚኣብሔር ኣብ ትሕታት እዩ ዝግለፅ እሞ ከም ዝበለ ንትሕትና ዝኸውን ልቢ ዝተገዝረ ልቢ ክበና እግዚኣብሔር ብምሕረቱ ይደግፈና ይቀኒየልና ብሓቂ ፅቡቅ ተማሂርና ለምሸት ኣዝዩ ደስ ኢልና ኩሉ ግዜ ከምዚ ገይርኩም ናይ ኣገልግሎት ግዜ ክህሉ ክትምህሩና ደስ ይብለኒ ኣባሓወይ ተኻብሎሞ እኳ ከኣተይ ብሓቂ ደስ ኢልኒ ፅቡቅ ኣምስየ ከምዚ ገይርኩም ተምሲ ይመስለኒ ደስ ኢልኒ ሎ ምሸት ሃብሰናይ ሓወይ ኩላትኩም መምህራና ብጣዕሚ ፅቡቅ ቃል ሕይወት ተስማዓልና ብሓቂ ኣምላኽ ኣገልግሎትኩም ይባርክ ደስ ኢልኒ ተንኪ እሺ ቀለልና ሓውና ሳይሮስ ብጣዕሚ ዕድል ኢና ጌርና